እውነት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ዓባየይ መዓረይ፣ ኣርኪበልኪ እንተዝነብር ክንደይ ምሓሸኒ። ካብ ቃልኪ ዝሰምዖ እልፊ ተሪፉኒ። ካብ ኢድኪ ዝረኽቦ ክንደይ ሓሊፉኒ። ንሱ ዕድለይ እዩ ይጽንሓልና ደሓን። ገይሸ መጽየ ኣለኹ ከነዕልል መታን። ኩሎም ፈለጥትኺ እንታይ ከም ዝኾኑ፣ ኩሉ ምሉኺ ከም ዓባይኪ እናበሉ፣ ኣብ ዘዝረኸቡኒ መውጽኢ ኣፎም ኮይኑ። ካብ መልክዕኺ ብግማዖ፣ ካብ ሓልዮትኪ ገለ፣ ካብ ልቦናኺ ፍርቁ፣ ካብ ብልሕኺ ከፊለ፣ ከም ዝወረስኩ እየ ተነጊረ። ኣብታ ልግሲ ግና ስምኪ በሊለዮ፣ ምምስሳልናስ ምልኣት ከሊኤዮ። ካባኺ ክፍለ ግዲ ኢሉኒ፣ ኢደይ ምስ ተዓኹተ ተጨቢጡ ቅኒ። ኣይትሓዝለይ ዓባየይ መዓረይ፣ ክህብ ምፈተኹ ግና ካብ ምንታይ? ኣብ ቤት ማእሰርቲ ዝነበርኩሉ ግዜ ክትገጥሚ፣ ክትጽሕፊ ዕድል ረኺብኪ ዶ? ማለት፣ እወ፣ ትገጥም እንዲኻ ኣብ ዝኾነ ክትብለኒ ትኽእል ኢኻ፣ ግን ከምኡ ዝገብረኪ ኣብተን 6 ዓመታት ግዜኺሲ ኮፍ ኢልኪ ክተስተንትኒ ድዩ፣ ስምዒትኪ ክትጽሕፊ ድዩ፣ ዕድል ረኺብኪ ዶ? ክትገጥሚ ክኢልኪ ዶ? ክትሰርሒ ክኢልኪ ዶ? ሽዑ ምስ ወጻእኪ ከኣ፣ እንድሕር ሽዑ ዘይሰራሕኪ ኮይንክስ ምስ ወጻእኪ ከም ገለ ዶ ኮይንኪ? ወይስ ሽዑ ትሰርሒ ነይርኪ ኢኺ? ብዛዕባ እዚ ክነዕልል ምደለኹ። እዋ፣ እዚ ከይሰርሕ እንድየ ተኣሲረ። ኦኬ። እወ፣ ከይሰርሕ። ሶ፣ ክትጽሕፊ፣ ስለዚ ወረቐት ፒሮ ምሓዝ፣ ወረቐት ምሓዝ ትኽእሊ? እወ፣ ከም ሓሽሽ እዩ ዝቑጸር ማለት እዩ ኣብቲ ቤት ማእሰርቲ። እወ፣ እዚ ፒሮ ምሓዝ ኣይፍቀድን እዩ፣ ወረቐት ምሓዝ ኣይፍቀድን እዩ። ፒሮን ወረቐትን ንኸይህልወካ ኸኣ ኩሉ ግዜ ተፍትሽ ይግበረካ እዩ ማለት እዩ፣ ይግበረልካ እዩ። ፒሮ፣ ወረቐት ንዕኡ ዝመስሉ ነገራት ማለት እዩ። ኩሉ ግዜ ትፍተሽ ኢኻ ማለት እዩ። ፒሮን ወረቐትን ከም ሓሽሽ? ከም ሓሽሽ እዮም ዝቑጸሩ ማለት እዩ። ስለዚ ሓሽሽ ሒዙ ዝተረኽበ ሲ ካበይ መጺኡ፣ ስለምንታይ፣ ገለ መዓት ሕቶታት ኣለዉ ማለት እዩ። ስለዚ ንስኻ ጉዳይ ክህልወካ ካልእ ጉዳይ ኣይትደልን ኢኻ። እወ። ስለዚ ኣይትሕዞን ኢኻ። ግን እዚ ማለት ከኣ ኣይጸሓፍኩን ማለት ኣይኮነን። ድውይ ተጠባባይ ትፈልጢ? ድውይ ተጠባባይ እዩ። ስለዚ ኣነ ጥበብ ናይ ሓደ እሱር ተጠቒምኪ ብጥርሑ ጽሒፍኪ። ኣይነግረኩምን እየ። ኖ፣ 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 ደሓን። ኢልክና ተመባጺዕኪ ኣለኺ፣ ኣብ መጽሓፍኪ ክትገልጽዮ ምዃንኪ። ክገልጾ እየ። ሕጂ ሕጂ መዋጥርኩ ከኣ ኣነ ግን እቲ ድሕሪት ገዲፍክዮ ዘለኺ ነገራት ስለ ዘሎ፣ ኣብቲ ከም ዝበልክዮ፣ እቲ ተኣፋፍነት ናይቲ ሓበሬታኺ፣ ንሱ ከኽብረልኪ እየ። ክትጽሕፊ ስለ ዝኾንኪ ግን። እወ፣ thank you። ሕጂ ኣብ ጽሑፍ፣ ኣብ ካልእ ኣጋጣሚ ክንዛረበሉ ንኽእል ንኸውን፣ ግን ስለዚ ትጽሕፊ ነይርኪ። እወ፣ ኣብ ርእሰይ ነይሩኒ ማለት እዩ ብዙሕ ግጥምታት። ዝያዳ ከኣ ንሳቶም እዮም ማለትሲ፣ ኣብቲ ግጥምታተይ ከኣ ኣሎ እሱ። ክወድቕ ከለኹ፣ ማለት ክወድቕ ክሰንፍ ከለኹ፣ መሬት ክዘብጥ ከለኹ ዝጽሕፎም። ምፍጣረይ ከምኣ ክኸውን ከለኹ፣ ማለት ከምኣን ዝኽወና ክኾነን ከለኹ ዝጸሓፍኮም ግጥምታት ኣለዉ። ሞራለይ ክብ ክብል ከሎ፣ ላዕሊ ክበጽሕ ከሎ ዝጸሓፍኮም ግጥምታት ከኣ ኣለዉ ማለት እዩ። ማለትሲ ጽባሕ እናማዕደኻ ማለት እዩ። እዋ፣ ተስፋ ሒዝካ እዋ፣ ክወጽእ እየ፣ ክትርእየኒ ኢኻ ገለ ዘለዎ እናበልካ ማለት፣ እታ መፍትሕ ኣብ ኢድካ ድያ ኣላ። ስለዚ ኩሉ ዝሓዙ እቲኦም ስምዒቶም ሞር ኣነ ዝብሎም እቲኦም ኣብ ቤት ማእሰርቲ ዝተጻሕፉ ግጥምታት እዮም። ማለት ኣብ ኩሎም ሲ ኣነ ኣለኹ ማለት እዩ ኮይነ። ኣብ ኩሉ ሲ ስምዒተይ ኣሎ። ሓፈሻዊ ወላ ተኾነ ግን ኣነ ኸኣ ኣለኹ። ኣብቲ ካልእ ኣጋጣሚ ወላ ንኣብነት ብዛዕባ ኣገልግሎት ኣነ ከይደኸምኩ ከለኹ ብኣገልግሎት፣ ኣብ ሃገራዊ ኣገልግሎት ነዊሕ ከይከድኩ ከለኹ ብዛዕባ እቶም ቅድመይ ኣብ ሃገራዊ ኣገልግሎት ነዊሕ ዝኸዱ ሓሲበ፣ ማለትሲ ብዛዕባኦም እንዳስተንተንኩ ስጽሕፍ ነይረ፣ ናተይ መጻኢ ስለ ዝኾነ። ኣብ ቤት ማእሰርቲ ግን እቲ ዝኾኖ ስምዒት ግን ኣነ ንስኽ ንኾኖ ወይ ኣነ ካልኦት ዝኾኖ፣ እዚ ሕጂ እቲኦም ናይ ብሓቂ እቲኦም ስምዒተይ ማለትሲ እቲኦም ግጥሚ ጽቡቓትን ኣይጽቡቓትን ሓያላትን ኣይሓያላትን ዘይኮነ ስምዒተይ ዘለዎም ግጥምታት ግን ብዙሓት ጽሒፈ እየ። ሓንቲ ብዕላል ረኺበያ እዚኣ ሓበሬታ፣ ካብ CIA ረኺበያ። ካብ ዕላልኪ ወይ ገላ ክትከውን ትኽእል እያ። ምሽ ክሒድክኒ። ግጥምስ ከምኡ ኢልኪ ወይ ከዓ ግጥምስ ከምዚ ኮሪ ኢልኪ። እወ፣ ግጥሚ ሓወይ፣ ከምኡ ኢልኪ ከም ዝገጠምኪ፣ ካብ ምንታይ ተበጊስካ ከም ዝገጠምኪ ዕልልና። ዋላ እቲ ናትኪ ኩነተ ኣእምሮ እዩ ምስ ወፃእካ ካብቲ ቤት ማእሰርቲ ይመስለኒ፣ ምሽ? ዋላ እታ ቤት ማእሰርቲ ከለኺ እዩ ዝእዋን? ኖ፣ እዚ እሳ ውፅእ ምስ በልኩ እያ። እዎ። እዚ ውፅእ ምስ በልኩ እየ ፅሒፈዮ። ምክንያቱ ግጥሚ ክፅሕፍ ደልየሲ ኣቢኒ። ሕጂ እንታይ እዩ? ብሓቂ ክንዛረብ ተኮይንና እቲ ኣእምሮይሲ ምምላስ ኣብዩ ማለት እዩ ዝኸውን። ምምላስ ኣብዩ ማለት ሲ ኣብቲ ቤት ማእሰርቲ ከለኹ ንዓይ ዝምልከት ነቲ ስምዒተይ ክገልፆ ዝኽእል ገለ ይፅሕፍ፣ ይምዝግብ ነይረ ማለት እዩ። ምስ ወፃኹ ፒሮን ወረቐትን ሒዘ፣ ከም ግጥሚ ክፅሕፍ ምስ ደለኹ ግን እዚ ኣብይኒ ማለት እዩ። ሕጂ ግጥሚ ሓወይ ፅሒፈ ማለት እዩ። ግጥሚ ሓወይ ሲ እዚ ኣብቲ መርመራ ኣብቲ ቤት ማእሰርቲ ነዛ ግጥሚ እዚኣ፣ ግጥሚ እዚኣ ከምዚ ከምዚ ሓሲብክያ፣ ከምዚ ከምዚ ሓሲብክያ ገለ። ኖ፣ ኣይ ኣይሓሰብክዋን ትብል ማለት እዩ። ሕጂ ከምሳት ኢልካ ዝሓለፍካዮም ግጥምታት ኣለዉ ማለት እዩ። ሽዑ እስኻ ኣብቲ መርመራ ኣይሓሰብክዋን ክትብል ከለኻ እቲ ግጥሚ ከዓ ኣብዚ ኮይኑ ይዕዘበካ ኣሎ ማለት እዩ። ትኽሕዶ ኣለኻ። ስለዚ ውላድካ ሲ ኣይንስኻን ኢኻ፣ ዋ ኣነ ተስፋ ኢለ እያ ጠሚቐካ እምበር በርሀ ይበልኩኻን ገለ ትብሎ ኣለኻ ማለት እዩ። ሕጂ፣ ድሓር ምስ ወፃኹ ሲ ዋ እንታይ ደኣ ግጥሚ ሲ ተቐይምለይ ድዩ ኮይኑ ኣብቲ መርመራ? ኣነስ ኣብ ኩሉ ማእዲ ስነ ፅሑፍ ግጥሚታት ኣሎ ኢለ ሓንቲ ግጥሚ ከስምዕ ንመንደፈራ፣ ሓንቲ ግጥሚ ከስምዕ ንደቂ ኣምሓራ ኮለል ኢለ ደድሕሪኡ ሲ። ካብዚ ሕጂ ንእሽተይ ኣብዚኣ ኮለል ኢለ ደድሕሪኡ ሲ። እዋ፣ ኣብዚኣ ሕጂ ክሳይ ጌርኩ ኢሉስ ተቐይምኒ ማለት ድዩ? ዋ ግጥሚ እዚ ፀገም ዘየሰናብዶ ሰብ እኳ የለን። እወ ነብሰይ ተፈተኹ ከዓ የኽፍኣለይኒ። ብዙሕ ግዜ ምሽ ደድሕሪኻ ከርተት ኢለ ሕጂ ተኾይንካ ተቐይምካ ማለት ኣብ ኩርምትኻ ሒዝካያ ማለት ድዩ? ነታ እዚ ግጥሚ ከምዚ ይኮነን ኢለ ኣነ ከምዚ ኣይሓሰብክዎን ኢለ ክሳይ ዝገበርክዎ ገለ ንምባል እዚኣ ተፃሒፋ። ታዊኽና ኣለና እታ መፅሓፍ ክነንብባ ኣብኡ ስለ ዘሎ። እዋ፣ ኣብኡ ስለ ዘሎ። በዚ ኣቢልና ናብ ሓንቲ ግጥሚ ክንከይድ ኢና። ኦኬ፣ ናብ መን ኮን? ገጣሚት ኣይኮንኩ። ሕጂ ግጥሚ፣ ንእሽተይ ምስ ግጥሚ ነዊሕ ዓመታት ንእሽተይ ከዝኸድኪ ሰብ ኢኺ። ግጥምስ ንእሽተይ ባህሪኡ ከተርእይና ፈቲንኪ። ካብዚ ንዕለ ፀናሕናስ ከተርእይና ደሊኺ፣ ክሳይ ከም ዘይፈቱ፣ ናይ ሓሶት ስምዒት ከም ዘይፈቱ ኢኺ ከተርእይና ደሊኺ። ወላ ኣብቲ ሕማቕ ግዜ ሲ ዝኸሓድክዎ ኮይኑ ተሰሚዕኒ ኢልክኒ፣ ምሽ? ከምዚ ነቲ ንውሽጠይ ሲ ክሒደዮ። ሕጂ ገጣሚት ኣይኮንኩን፣ ግጥምኺ ብዙሕ መልእኽቲ ኣለዋ፣ ናባኺ ክትገድፎ እያ ክትዕልልና። ገጣሚ መን ድዩ? ርግኣለም ገጣሚት ተዘይኮይና መን እዩ ገጣሚ? ሕጂ ናባኺ ይኮንኩን ኖ፣ ኖ፣ ዘትርጉሞ ተረዲእኪ፣ ዘለኹ። እወ፣ ተረዲእኪ። ይርግኣለም ገጣሚት ኣይኮንኩን ኢልኪ ምስ ነብስኺ ክትመሓሰቢ ዝገበረኪ ስምዒት እንታይ እዩ? ገጣሚት ኣይኮንኩን፣ ኣብ ቤት ማእሰርቲ ኣብ ቤት ከለኹ ማእሰርቲ ዝተፃሕፈት እያ። ክሓተኪ እወ፣ እንዳበልኩ። 2012 እያ ተፃሒፋ። መጀመርያ ግን ነዚኣ ግጥሚ ናብ ቋንቋ እንግሊሽ እዚ ፕሮፌሰር ግርማይ ነጋሽ ተርጉምዋ ኣሎ። ኣብዚ ናይ ቡክ ፌር ናይ ዓለም ደረጃ ናይ ፍራንክፈርት ናይ ዝዓበየ ቡክ ፍራንክፈርት ፌር ናይ ጀርመን ናይ ጀርመን እያ፣ ኣብ ኣብኡ ኣብቲ ጥቅምቲ ዝካየድ። እወ፣ ኣብቲ ቡክሌት ብእንግሊሽ ተሓቲማ ኣላ። እዚ ንዶክተር ፕሮፌሰር ግርማይ ነጋሽ እዩ ገይርዎ። ምስ ምትርጓም ተተሓሒዝና ከለና ዘወሃሃደ ወላ እቲ ኣብ ቁሩብ ቁራቦ ኣብ ፔን ዝፀሓፍኮ፣ ፔን ኤርትራ ዝፀሓፍኮ፣ ብምሉእ እቲ ዛንታ ኣርባዕቲኡ ክፋል ናብ እንግሊሽ ተተርጒሙ እወ፣ ነንበብቲ ኣቢሉ ነይሩ። ሕጂ ኣብ ምውህሃድ ናይ ዝተተርጎመ ነገር ናተይ ስራሕ ኣብርሃም ተስፋ ልኡል እዩ ገይርዎ። ዝተርጎሞ ከዓኒ ሳሙኤል እምሃ እዩ ማለት እዩ። ሕጂ እቲ ኣነ ብትግርኛ እየ ፅሒፈዮ። ንሳቶም ከዓ ካልኦት ኣንበብቲ ካብ ኤርትራውያን ወፃኢ ዘይ ኤርትራውያን ኣንበብቲ ከም ዘንብብዎ ናተይ ስራሕ ስለ ዝገበሩ፣ ናቶም ኣበርክቶ ከዓ ክጥቀስ ይግብኦ እዩ ማለት እዩ። ስለዚ ናብ ገጣሚት ኣይኮንኩ ድሕር መፂና ገጣሚ መን እዩ? ገጣሚ ማለት እዚ ንዓይ ማለት እዩ። ንዓይ ገጣሚ ስምዒቱ ዝገልፅ፣ ስምዒቱ ዝገልፅ ማለት ጥበብ ኣብ ቦትኡ ማለት እቲ ጥበብ እቲ ከመይ ጌርካ ስምዒትካ ትገልፅ ገጣማይ ምዃን የድልየካ። ናይ ክስታይ ምውህሃድ ናይ ቃላት ግን ናይ ቃላት፣ ፅቡቅ፣ ናይ ቃላት ውህደት ዘለዎ ግጥሚ ስለ ዝፀሓፍካ ገጣማይ ኢኻ ማለት ኣይኮን፣ ንዓይ ማለት እዩ። ምክንያቱ እንድሕር ትሕሱ ኣለኻ በቲ ናይ ግጥሚ ክእለትካ ትሕሱ ትህሉ፣ ግን ስምዒትን ሓቅን ኣጉዲልካ ኣለኻ ንዓይ ማለት እዩ። ስለዚ፣ ከምኡ ክብል ደልየ ማለት ሲ ስምዒት ሲ ክህሉ ኣለዎ፣ ንሓቂ ሓቂ ክህሉ ኣለዎ፣ ኣብ ስራሕካ ስምዒትካ ክህሉ ኣለዎ፣ ኣመለኻኽታኻ ክህሉ ኣለዎ። ስለዚ እዚ ኢኻ ንዓይ ግን ኣነ ንዓይ እየ ዝብል ዘለኹ። ሓፈሻዊ መምዘኒ ገጣማይ እንታይ እዩ ኣይኮንኩን ዝብል ዘለኹ። ንዓይ ገጣማይ ኮይኑ ዝስማዓኒ ሰብ ክሕሱ ኣይፅበዮን እየ። ስለዚ ዘይኮነኮ ማዕርግ ኣይቀበልን። ስለዚ ኣነ ገጣሚት እየ እንድሕር ኢሉኒ ኣነ ከዓ እንዳሓሰኹ ከለኹ እዚ ኣብቲ ቤት ማእሰርቲ ፅቡቅ እየ ዘለኹ እንድሕር ብል ኣለኹ ኮይነ ፅቡቅ እየ ዘለኹ ኣብቲ ቤት ማእሰርቲ ወይ ኤርትራ ሰላም እያ ደላ፣ ብጣዕሚ ፅቡቅ እያ ደላ፣ እቲ ህዝቢ ከማን ከም ዝገብር ኣሎ ኢሉ ፅቡቅ ቃላት ዘለዎ ግጥሚ ከዳልወልኪ ይኽእል እዩ። ስምዒት ጎዲልዎ፣ ሓቂ ጎዲልዎ ኣሎ ንዓይ ማለት እዩ። ስለዚ ከምቲ ኣብቲ ግጥሚ ክብሎ ዝፈተንኩ እዚ ገጣማይ ሲ ስምዒት በቃ ስምዒት ክህልዎ ኣለዎ፣ ስምዒት ከዓ ሓቂ ከዓ ክህልዎ ኣለዎ ኢለ ይሓስብ። እንተዘይኮይኑ ግጥሚ ተማሓሳብ እዩ። ጠጠው ከብለካ እዩ። እዋ ደው ከብለካ እዩ ግጥሚ፣ ከምታ ግጥሚ ሓወይ ዝገበረኒ። ገጣሚት ኣይኮንኩን፣ ገጣሚት ኣይኮንኩን፣ ገጣሚት ኣይኮንኩን። ግጥሚ ይፈቱ እምበር ገጣሚት ኣይኮንኩን። ገጣሚ የድንቕ እምበር ገጣሚት ኣይበልኩን። ኣነ ደኣ ትብዓተይ ቀቲለ፣ ሕልናይ ኣቑሲለ፣ ዓይነይ ዓሚተ፣ ንእዝነይ ኣሚነ፣ ልብኻ ዓሚፅካ ምንባር ክኢለ፣ ንሓቂ ከይስየፍ ደኒነ እናኸድኩ፣ መቓብር ስምዒተይ ኮይነ እናሃለኹ፣ ተጋጊኺ ኣለኺ፣ ተጋጊኻ ኣለኻ፣ ኣነ ኣይኮንኩን እታ ትብላ ዘለኻ። ከመይ ድዩ ገጣሚ? ከመይ ድያ ገጣሚት? ንህይወት ሽፋና ዘይኮነ ዕምቆታ፣ ልሳና ዘይኮነ ስምዒታ፣ ኣንቢቡ፣ መርሚሩ፣ መዝጊቡ፣ ሓቅን ፍቕርን ፍትሕን ሕልናን ኣዋሲቡ፣ ምእንቲ ጽባቐ ዝነብር ኣብ ገድሊ፣ ንልቡ ዘዳምጽ እኮ እዩ ገጣሚ። ጠበቓ ውጹዓት፣ ልሳን ዝተዓብሱ፣ ትንፋሱ ከኽትት ዝሓጸየ ነብሱ፣ ብርዑ ዝጥዋፉ፣ ስምዒቱ ሴፉ እኮ እዩ ገጣሚ። ብርሃንን ቀንዴልን ዘይነብሮ መዓርግ ኣነ ኣይቅበልን። ክኸውን እምበር ክመስል ኣይደልን። ካልእ ሓቀኛ ስምዒት ናይ እዋን የንጸባርቑ ግጥምታትኪ። ብዘይካዚ ትብዓት ኣለዎም። ክትብልዮ ዝደለኺ ከም ትብሊ ካብ ቀደምኪ የዕልሉልኪ እቶም ኣብ ግጥምታትኪ ዝፈልጡ ማለት ምስ ግጥምታትኪ፣ ምስ ስራሓትኪ፣ ምስ ጽሑፋትኪ ቅርበት ዘለዎም ሰባት ወይ ዝፈልጥዎ ካብ ቀደማ ክትብሎ ንትደልስ ነገር ክትብል ጸገም ዘይብላ፣ ብስራሓ ክትብል ትኽእል፣ ነቲ እዋን ብሓቂ ክትብሎ ዘይትሽገር እያ ይብሉ። ኖ፣ ኖ፣ ሓቂ እየ። ብዛዕባ እዚኣስ ክንዛረብ እደሊ እየ። ኣይትስከፍን ኔርኪ ዲኺ? ማለት ገለ ስምዒታት ኔርኩ ዶ ይኸውን? ማእሰርቲ ኢልና ኣልዒልና ኣለና ብሰፊሑ፣ ወላ ናብኡ ክንከይድ ተኾንና። ቅድሚ ምእሳርኪ ትሒዝኪ እንድሕር ደኣ ከምዚ ኔርኪ፣ ከምኡ ዘግብር ናጽነት ኔሩና ድዩ? ማለት ኣነ እንታይ ኣነ ምባል ሰፊኻትኒ እያ። ኣነ ዝበልኩ ኖ፣ ኖ፣ ይርጋለም ካብኣ ውፂ። ኖርማል ከይንክዕል። ማለት ከምዚ ብክፉትነት ተዘይዕሊልና፣ እቲ ኣነ ምባል ገለስ እሱ ክገድፍዎ እቶም ልዕሌና ዘለዉ እንዳተፀበና፣ ኣነ ንስኽን ክነምፅኦ ይደልን እየ። ሕራይ። ከም ስምዒተይ ዓቑረ ወይ ኣቐሚጠ ገለ ኣይክእልን እየ። ኣይክእልን እየ። ሕጂ ክብሎ ኣብ ዝተጸገምኩሉ ግዜ እኳ ይጽሕፎ እየ ኣብ ገጸይ። ማለት ክቆጻጸር ስለ ዘይክእል ሲ፣ ከምዚ እንድሕር ክብል ክኢለ ወይ እንድሕር ክብል ዘይክኢለ ክበኪ ኣለኒ ማለት እዩ። ድሕር ክበኪ ዘይክኢለ፣ እንድሕር ስምዒተይ ክቆጻጸሮ ፈቲነ ኸዓ ይጽሕፎ ማለት እዩ። ኣብዚ ገጸይ ሲ ኣይክእልን እየ ማለት እዩ። ድኻም እዩ፣ በቲ ሓደ ክሪኦ ከለኹስ ድኻም እዩ። ከይከውን ዳ። ትብዓት ኣይኮነን። ሕጂ ኣብቲ ግጥሚ ኸዓ ክብሎ ይፍትን እየ ማለት እዩ። ግን ብዙሕ ግዜ ኣብቲ ናጽነት ዘይነበረና ግዜ ከዓ እዚ ጉልባብ ይጥቀመሉ ይገብረሉ ማለት እዩ። ንኣብነት ከምዚ 2004 ዝተጻሕፈት ነይራ፣ እዚ ኣድጊ እንዳ ዓለቦይ ትብል ማለት እዩ። ኣድጊ እንዳ ዓለቦይሲ እዚ ማለትሲ እንታይ ገበርካዮም? ክሳብ ክንድኡ ዝጽዕኑኻ እንታይ ገበርካዮም? ከምዚ ሓለይቲ ከዓ ክመስሉ እዮም ጉዝጓዝ ይገብሩልካ። ጉዝጓዝ ኣይኮኑን ገብሩልካ ዘለዎም፣ እቲ ክብደት እዮም ከጉድሉልካ ዘለዎም። ንዘይትበልዖሲ ሓሰርን እኽልን ክትፈላሊ ከዓስ ውዒልካ ካብኡስ ወላ ሓንቲ። ሽዑስ ከይትበልዕ ከዓ መሊሶም ልሕፂ ገይሮም ኣፍካ ኣሲሮሞ። ከይትበልዕ ወይ ሃ ከይትብል ማለት ድምፂ ከይተስምዕ ገለ። ሕጂ ካብቲ ናይ ኣድጊ ክሳይ ኣይወፃኹን ኢለ ሓስብ፣ ግን እቲ ኣብቲ ግዜና ዝነበረ ኩነታት እቲ ምዕፃውና ማለት እዩ። ገለስ ኢለዮ ይብል ኢለ ይሓስብ ማለት እዩ። ኣየፍርሓክን ዶ ነይሩ ኸ? ቅድሚ ምእሳር ክትፈርሒ ነይርኩ ዶ? ዝኾነ ፀገም ክመፀኒ እዩ ገለ ኢልኪ? ፈፂመ ኣይፈርሕን እየ ነይረ። ፈፂመ ኣይፈርሕን እየ ነይረ። ኣብቲ መፅሓፈይሲ ኣውቲስታ ዝብል ግጥሚ ኣሎ። ኣውቲስታ ኣብቲ ንእንዳ ዜና ዝሃብክዮ መፅሓፍ ኣብኡ ኣሎ፣ ኣብኡ ኣሎ ኣውቲስታ። እዚ ማለት ፅቡቅ ጌርካ ዘውር፣ እንድሕር ፅቡቅ ጌርካ ክትዝውር ዘይትኽእል ኮይንካ ከዓ ካልእ ኣውቲስታ እዚ ካልእ ዝኽእል ዝኽእል ብዙሕ ሰብ ከዓ እዩ መኪና ክመርሕ ዝኽእል ኣብዚ ሃገር ደሎ ኣብ ኤርትራ ማለት እዩ። ስለዚ እንድሕር ደኣ መቐነት ክትገብር ዘይትኽእል ኮይንካ፣ እንድሕር ዕላል የማን ፀጋም ትገብር ተኮይንካ፣ ውረድ፣ ካልእ ሰብ ይዘውራ እታ መኪና። ምክንያቱ እቲ ሰብ ብእምነት ተሰቒሉ ኣሎ። እዚ ክትመርሖ ምዃንካ፣ መኪና ፅቡቅ ጌርካ ከም ትኽእላ ሓሲቡ ኣሎ። ስለዚ ድሕር ኩሉ ሰብሲ እንታይ ኮይኑ ይብለካ ኣሎ ገለ ዝብል ኣሎ ማለት እዩ። ኣብቲ መፅሓፍሲ ኣሎ፣ ወላ ኣብቲ መርመራ መፂ ማለት እዩ። ሕጂ ፈፂመ ኣይፈርሕን እየ ነይረ። ኣነ እንታይ ከም ዝኾንኩ ኣይፈርሕን ክብል ይኽእል እየ፣ ናፅነት ኣለኒ ዝብል መንፈስ ድዩ ነይርኪ? ኣይኮነን፣ ናፅነት ኣለኒ ወይ ከዓ ኣነ ክብል ይኽእል እየ ድላይ ኣብ ዓደይ እንድየ ዘለኹ ድዩ? ኣይኮነን። እዚ ከመኽንየሉ ይኽእል እየ ኢለ ዝሓስብ። ኣሃ፣ ኦኬ። እርግኣለም። ሕጂ ሳ ንኣብነት ካብዚ ናይ ሕጊ ትራፊክ መቐነት ምግባር፣ ዕላል ደይ ምግባር ምስ ኣውቲስታ ኣይትወፅእን እያ። ኣይትወፅእን እያ እታ ዛንታ ማለት እዩ። እወ፣ እቲ ህዝቢ ከዓ ኣብታ መኪና ኣሎ። በቲ ንዕኡ ዝወስዶ እወ፣ እቲ መገድና ሲ፣ እቲ መገድና ነዊሕ እዩ። ጥዑይ ጌርካ ሓላፍነት ዝሰማዓካ ናይ ሰብ ነገር ገለ ኣሎ። ዝኾነ ኣውቲስታ ክገብሮ፣ ናይ ዝኾነ ኣካል መራሒ እዩ ክገብሮ ዘለዎ። ናይ መኪና መራሒ ድዩ? ናይ ሃገር መራሒ ድዩ? ናይ ገዛ መራሒ ድዩ? ኣቦ ድዩ? ዝኾነ ሰብ። መራሒ ጋንታ ድዩ? መራሒ ቦጦለኒ ድዩ? ማስ ኣብ ውትድርና ኣብ ድልየትካ ቦታ ናይ ዝኾነ መራሒ ሓላፍነት ናይቲ ዝመርሖ ዘሎ ወይ ናይ ተሰኪሞ ዘሎ ሓላፍነት ክስከም ኣለዎ። ስለዚ ኣነ ንመራሕ መኪና ከምኡ ክብሎ ከለኹ ካብ መራሕ መኪና እውን ኣይወፃኹን። ስለዚ መራሕ መኪና ሓደ መዓልቲ መራሕ ሃገር ተኮይኑ ከዓኒ ከምኣ ከምታ ኣብ መኪና ዘላ ጥንቃቐ ከዓ ኣብ ሃገር ክትመፅእ ኣለዋ ማለት እዩ። ስለዚ እንታይ ዕሽነት እውን ክኸውን ይኽእል እዩ በቲ ሓደ መጠን። ዕሽነት ሲ ኣይኮነን። ዓንተወይ ኮ ባዕልኺ ተውፃእኪ ኢለስ ክጠዋወቐኪ ንእሽተይ ፈቲነ ነይረ። ኣብ መኣዲ ስነ ፅሑፍ ዓዲ ቀይሕ ኣብ ዝነበርኩሉ፣ ወላ ድሕሪኡ ኣብቲ ንጥፈታት ምሻሎ እቲ ከም ዝበልክዮ እዋን ዝነበርኩምሉ ብዙሓት ሰባት ይዘክሩኺ ከምዚ ዝነበረኪ ኢነርጂ፣ ተሳትፎ፣ ናይ ምግባር ወኒ፣ ከምዚ ትገብር ነይራ፣ ከምዚ ገይራ ትውድበና፣ እሳ ከዓ ዝነኣሰት ካብ ኩልና ነይራ፣ ግን ከምዚ ትገብር፣ ከምዚ ትገብር ዝብሉኻ ኣለዉ። ከምዚ ምሻሎ ኢሎምሲ ዝዕልሉኻ ሰባት ኣለዉ። እንታይ ናብኣ እንታይ ክመልሰኪ ደልየ፣ ደርፊ ፈቲንኪ ከም ዘይተዓወጥክን ምዃን ከም ዝዓበየክን ሰሚዐ። ፈቲነ ነይረ። ደርፊ ፈቲንኪ ገለ ካሴት ክምሻጥ ኣብያትኪ ገዲፍክዮ? ኖ፣ ፃወተኪ እየ ዘለኹ። መራሒት መድረኽ ኮንኪ ትገብሪ ነይርኪ፣ ግጥሚ ተንብቢ ነይርኪ፣ ኣብ ደርፊ መስለኒ እውን ትነጥፊ ዝነበርኪ መሲሉኒ፣ ጌጋ ሓበሬታ ሒዘ ኣለኹ ማለት እዩ። ደሓን ንሱን ኩሉ ገዲፍና፣ ኣናውንሰር ከዓ ነይርኪ ማለት እዩ፣ መድረኽ ትመርሒ ነይርኪ። ሕጂ ናበይ ክወስደኪ ደልየ፣ ብዙሓት ፅሑፋት ፅሒፍኪ ኢኺ፣ ገጣሚት ኢኺ፣ ጋዜጠኛ ኮይንኪ ትሰርሒ ነይርኪ። ሓደ ነገር ኣሎ ከይጠቐስክዎ ወይ ከይሓተትኩ ክሓልፍ ዘይደሊ። ኣብ ገለ ፍቱዋት ደርፍታት ኣነ ዝፈተኽወን እሞ ከም ደርፊ ዝሰምዐን ነበርኩ። ድሕሪ ገለ እዋን እቲ ግጥምታት ናትኪ ምዃኑ ሓበሬታ ረኺበ። ሕጂ ኣብ ነና ሓቂ እየ። ኣብዚ ግዜ ኣብዚ መደብ ብዙሕ እዋን ስነ ጥበበኛታት ዓዲምና ክንዛረብ ከለና፣ ብፍላይ እንድሕር ደረፍቲ ኮይኖም ነቲ እቲ ግጥሚ ዝፀሓፎ ሰብ ስለ ዘይጥቀስ፣ ኩሉ ግዜ ናይ ገጣማይ ኣፍልጦኻ ፀቢብ እዩ። ነቶም ደረፍቲ ኢኻ ትፈልጦም፣ ነቶም ገጠምቲ፣ ዘየምቲ፣ ኣዋሃድቲ ገለ ኣይትፈልጦምን ኢኻ። ሕጂ ብቶም ፍቱዋት ደርፍታት ከበግሰኪ ክእል እየ። ጌርኪ ኣብ ናይ ደርፊ ግጥምታት ምስራሕ ከ ካብ መዓስ እዩ? እንታይ ሰሪሕኪ እስኺ? ኣላልይና፣ ሓበሬታ ሃብና። እዚ ማለት ይቕረታ ስለ ዝተላዕለ ተዘይኮይኑ፣ ከም ኣብነት ከጥቀሰኒ ዝኽእል ወይ ክዛረበሉ ዝኽእል ብዙሕ ኣይሰራሕኩን። ኣጋጣሚ ኮይኑ ግን እቲአን ገሊአን ካብተን ዝሰራሕክወን ካብዛ ትሕት መዓስ ክትወፂ ካብዚኣ? እሳ ከይወፃእኪ እታ ናይ ብሓቂ ክትዛረቢ ከይጀመርኪ እቲ ሕጂ እንታይ ድመስልኩም ሓንቲ ካብኣ ከይወፃእኪ ክሰምዓኪ ይክእል ድየ ወይ ደው ነብል? ንትሕትና ኢለ ኣይኮንኩን። ኣነ ጥራይ ክጠቕሰልኪ። ደሓን ባዕለይ ክጠቕሰኒ። እወ፣ ባዕለይ ዋላ ክጠቕሰልኪ እሞ ከበግሰኪ። እንታይ ኢለ ድየ ወይኒ ሓፍተይ፣ እዚ ንትሕትና ገለ ኢለ ኣይኮንኩን። ምኽንያቱ ኣብዚ ናይ ደርፊ ግጥምታት ኣዝዩ ብዙሕ ዝሰርሑ ሰባት ኣለውና። ኣነ ከዓ ብኸምኡ ብዙሕ ኣይሰራሕኩን። ማለት ክሰርሖ ደስ ዝብለኒ እዩ፣ ግን ብዙሕ ኣይሰራሕኩን። ኣጋጣሚ ኮይኑ እቲአን ገለ ካብተን ዝሰራሕክወን ግን ተሰሚዐን። ንሲ ደሓን እተውስ ንስኺ እኳ ሰሚዕክየን ጸኒሕኪ። ሕጂ ኣብ ንኣብነት መን መን ዲና ከነዕልል? እወ፣ ብዛዕባን ወላ ንኣብነት ሕጂ በታ ናይ ግርማይ ዓንዶም ክንጅምር ንኽእል ኢና። ትዝክሪ ከማን ኣልዒልናኪ ንስኺ ብዘይነበርኩሉ። ሕጂ ነቶም ከም ዝበልክዮም ነቶም ገጠምቲ ኣነ ከልዕሎም እደሊ። ብድሕሪ ሕጂ ከማን መድረኽ ረኺበ ዕድል ክረክብ ከለኹ ምስቶም ገጠምትን ስራሓቶም ሲ ሓደ ካብ ኣድህቦ እዩ ንዓይ። ሕጂ ሽዑ እዋን ምስ ድምፃዊ ግርማይ ዓንዶም እንዳዕለልና ከለና ብናፍቆት ዘኪርናኪ ተኣሲርኪ ይኸውን ነርኪ። የወይላለ ንበዓላታ እታ ግጥሚ እሳ ብዛዕባ ክንዛረብ ኢና። ካልእ እውን ናይ ተስፋልደት ስምኦን ደርፍላ ማሕዛኺ ክኸውን ሓወኺ ትርእስታ ክዝክሮ ከብደኒ ኢና። ካልኦት ካልኦት ከምኡ እንዳበልና ሕጂ ኣብዚታት እውን ሲ ኢንተረስት ነይሩኪ ድዩ ኣጋጣሚ ድዩ ኮይኑ ናብስታት ንምምፃእ? እዋ፣ ጎኑ ጎኑ ሲ ይሰርሕ ነይረ። ከምዚ ደልየ ዝበለንስ ደይ ዝክሮ ብዙሕ ደርፍታት፣ ንደርፍታት ኢሎም ዝወሰድዎ ግን ስለ ዘይተደርፈ፣ ኣነ እውን ዝረሳዕኮ ብዙሕ ኣሎ ማለት እዩ። ሕጂ ከምቲ ብዙሕ ዝተቐደደ ግጥምታት ወላ ንሓስቦ ንኽእል ኢና። ብዘይካ እዚኦም ዝሕቶም ደሎስ ብዙሓት ተቐዲዶም እዮም። ስለዚ ዋጋ ኮይኖም ማለት እዩ ናይቶም ድሒሮም ድመፁ። ከምኡታት ዝጠፍኡ ብዙሓት ኣለዉ። ከም ኣልቡም ናይ ኣብርሃም ተወልደ፣ ኣብርሃም ተወልደ፣ እወ፣ ኣብርሃም ተወልደ ምስ ፍጹም በራኺ ኣብ ሓግዘና ዓርከይ፣ ኣብ ሓግዘና ዓርከይ ዘሎ። ቅድሚኡ ኣልቡም ኣላቶ። ኣብታ ኣልቡም ናተይ ደርፍታት ኣለዋኒ። እዚ 2004 ማለት እዩ። 2004፣ እወ፣ 2004 እያ። ንሰን ሰሪሐ ኣብታ ኣልቡም ዘለዋ ማለት እዩ። ሓንቲ እታ ርእስቲ ናይቲ ኣልቡም እያ። እቲ ሓንቲ ከዓ በይነይ ትብል ኣላ ማለት እዩ። ደሓር፣ ገሊኡ ከዓ ተሓቲማ ወፂኣ እያ። ኣብ ሬድዮ እታ ደርፊ ብዙሕ ግዜ ሰምዓ እየ። ኣብ በይነይ ማለት እዩ። እታ ኣልቡም ከም ኣልቡም ጥዕምቲ ኣልቡም እያ፣ ግን ብዙሕ ሰብ እቲ ኣልቡም ከም ኣልቡም ኣይፈለጣን ኮይኑ ተሰሚዕኒ። ናይ ግርማይ 2008 እያ ማለት እዩ። ሕጂ ስለምንታይ ንክልቲአን ጠቕሰን ኣለኹ? 2008 ናይ ተስፋልደት 2006 ወይ 2007 ማለት እዩ። 2007 ይመስለኒ። ካልእ እዚ ሕጂ ወየ ትብል ደርፊ ኣላ። ኣብዚ ናይ ኣብ ሬድዮታት ብዙሕ ግዜ ሰማይ ከምዚ ናይ በዓል ሊብያ ናይ ገለ ክመፅእ ከሎ ወየ ወየ ትብል ደርፊ ኣላ። እሳ ቅድሚ ማእሰርቲ እየ ፅሒፈያ፣ ግን ድሓር ምስቲ ኣነ ዝነበርኮ ናይ ማእሰርቲ ኩነታት፣ ዳሕራይ እውን ምስቲ ምስ ተኣሰርና ዘጋጠመ ናይ በዓል ሊብያ ገለ ኩነታት ኣብኡ ስለ ዘእተወሉ ኣማኑኤል፣ ዶክተር ኣማኑኤል ዮሃንስ ኣብ ኣሜሪካ እዩ ዝቕመጥ። ናቱ ሓሳብ ስለ ናቱ ሓሳብ እትይሉ፣ ፕላስ ኣነ ተኣሲረ ከዓ ስለ ዘለኹ ከዓ ትኸውን እታ ሽምኪ ከይገብሩላ። እወ፣ ሕጂ ኢለን ቀነ ከማን ከም ብሓድሽ ክንሰርሓ ኢሉ ደው ኢልለይ ማለት እዩ። ሽምኪ ይገበሩላ ስለተሰከፉ። ብርዱእ ምኽንያት እዩ። ሕጂ እሱ ከዓስ ሽመይ ማለት ሽመይ ደይብሉ ኢልካ ክትዛረባ ሓደ ገለ ግዜ ርዱእ ምኽንያት ኣሎ ዝግበር ማለት እዩ። ሕጂ እሳ እዚ ሕቶ ኣለኒ፣ ሕቶ ኣለኒ ኣነ ዝምልሶ እንድዒ፣ ግዜ ዝወለዶ ግዜ ዝኸዳዒ ዝብል ኣለዋ። ኣበይ ኣለዉ ኣሕዋተይ፣ ኣበይ ኣለዉ መተዓቢተይ፣ ኣበይ ኣለዉ መማህርተይ እያ ትብል። ሽዑ ኣበይ ኣለዉ ጥራሕ እዩ ነይሩ ሕቶና ማለት እዩ። ሕጂ ግን ኣበይ ኣብ ጉድጓድ ከም ዘለዉ ንፈልጥ ኢና፣ ሰሃራ ከም ዝበልዖም እውን ንፈልጥ ኢና። ሕጂ ንሕና ምስ ተኣሰርና ኣውፂእዋን እቲ ኣቢልዋን ማለት እዩ። ናይ ኣብርሃምን ናይ ግርማይ ዓንዶምን እዚ ኣብ ናይ ኣብርሃም እንታይ ዝብል ኣሎ? 2004 እያ ተፃሒፋ ነጊረክ ኣለኹ። እዚ ከመይ እዩ እዚ እዋን? ከመይ እዩ እዚ ግዜ፣ ከመይ እዩ እዚ እዋን፣ ሓቂ እንዶ ኣምጽኡለይ ስዕረተይ ክእመን። እዚ ዝርእዮ ግን ግልብጥብጥ ዝበለ፣ ኩሉ ንዕድሉ ሚዛን ዝሰኣነ፣ ወጊሑ ዓሪቡ ዝኾኖ እንድዒ፣ ጽባሕ ተርክበኒ ብዘይ መጸግዒ ዝብል ኣሎ። ሕጂ እዚኣ 2004 ዝተጻሕፈት እያ። ኣብ ቤት ማእሰርቲ ኮይንካ ክትሰምዓ ከለኻ፣ እዚ ንዓኻ እያ ማለት እዩ። ንዓኻ እያ። ሕጂ ከምኡ ሓሲበ ኣይፈልጥን። ማስ ብዙሕ ግዜ ሲ ካብ ሰብ ኾኑ እዩ ገለ እንዳበልና ኢና ንጽሕፎ። ሽዑ ግን ድሕሪ 4-5 ዓመት ግን ኣነ እየ ኮይነ ማለት እዩ። ንዓይ እቲ ግጥምስ ንዓይ ኮይኑ። ኣነ ከዓ ምስታ ናይ ግርማይ ስለ ዘተኣሳስረኪ። እወ፣ ናይ ግርማይ ንሳ ከዓ ንዓይ ትብርትዓኒ እያ። ኦኬ፣ ናይ ግርማይ ከዓ ግጥማ ብኣ ክንዛረብ፣ እወ፣ ናይ ግርማይ። ናይ ግርማይ ከዓ እንታይ ኣለዋ? እዚ ህይወት ከምኡ እንድያ። ህይወት ከምኡ እያ። እንተ ኮይንኪ ትጋየሺ፣ ጸገም ኣጋጢሙኒ ኢልኪ። እንተ ኮይንኪ ኢኺ ዘይትረግኢ፣ እንተ ኮይንኪ ኢኺ ምስ መሳቱ ዘይትስሕቂ። ዋ፣ እዚ ለይትሲ ስለምንታይ ከም ዝተፈጥረስ እንታይ ትፈልጢ? ምናልባት ንበዓል ኮኾብ፣ ንበዓል ወርሒ ከድምቕ ኢሉ ተፈጢሩ ክኸውን እዩ እዚ ጸልማት። ስለዚ ንስኻ ነዚ ፈተናሲ ስገርዮ። ህይወት ከኣ በቲ ሓደ ራህዋ ጸኒሓ ጸገም ይመጽእ፣ ሽግር ጸኒሑ ከኣ ቅሳነት ይመጽእ። እቲ ጽባቐ ናይ ህይወትና ኣብኡ እዩ። ስለዚ ኩሉ ግዜ ሰሓቒ፣ ተሓጎሲ። ምኽንያቱ ንህይወትናሲ ከምዚ ሓደ ዓይነት እንተኾይናስ ምቅርቲ ስለ ዘይትኸውን ክኸውን ይኽእል እዩ። እቲ ጸገም ዘጋጠመ ከኣ ናትኪ ሓይሊ፣ ናትኪ ጽባቐ፣ ናትኪ ድምቀት ከርኢ ኢሉ ክኸውን ይኽእል እዩ። ስለዚ ኣጆኺ ገለ እዩ ዝብል እቲ ግጥሚ 2008 ተጻሒፉ። ሽዑ ኣነ ኣብቲ ቤት ማእሰርቲ ኮይነ ነዛ ነብሰይ ደኣ ኣልቂሰላ እንድየ ቀዲመ። ንዓይሳ ትኸብደኒ ነይራ እያ። ይብል ነይረ፣ እወ፣ ኣቐዲመ። ከይጠቐስናዮ ክንሓልፍ ዘይምባል እዩ። ከምዚ፣ ዋይ፣ ስራሕኩ ገለ ኢልካ። ሽዑ እወ፣ ካብ ቤት ማእሰርቲ ምስ ወጻኹ ከኣ ዝሰራሕክዎ ኣሎ ምስ ወጋሕታ ማለት እዩ። ወጋሕታ መን ይበሃል? ወጋሕታ ብርሃነ ምስ ብኣማኑኤል ሞሞና እዩ እዚ ኣላልዩና፣ እዚ ገለ ደርፍታት ሰሪሕና ማለት እዩ ኣብቲ ኣልቡም። ተስፋ ገብር ኣብ ቀጻሊ፣ ደረፍቲ ነቲ ሽም ናይቶም ገጠምቲ ኣፍሪ ኣቢሎም መጽሓፍ ተጀሚሮም ክንርእየኩም። እወ፣ እዚ ናይ ክሊፕ ክስራሕ ከሎ ናይ ወጋሕታ ኣነ እዕርየዮ ማለት እዕርየ ተዛሪበ ማለት ስምዓኒ ወጋሕታ፣ ኣነ ንዝኾነ ደርፍታት ክሪኦ ከለኹ ስድራና ብምልኦም ይእክቦም ኢለዮ። ሕጂ ስድራና ብምልኦም ይእክቦም፣ ኣቦይ ገጣማይ ሓዝ ኣለሊ ይብሎ። ኣለሊ፣ ሓዝለይ። ዘያማይ ሓዝለይ ይብላ። ከምዚ ሕጂስ ኩልና ብኮሚቴ ኮይና እንድሕር ደኣ ደይርኢናዮ፣ እቲ ደርፊ ዘፍረዮ፣ ነቲ ደርፊ ዘፍረዮ ሰብስ ኣይንፈልጦን ኢና። ሕጂ ንሕና እንታይ ገይሮምኹም እዮም እዚኦም ገጠምቲ፣ ዘየምቲ ገለ መለሲ? ናትኩም ሽም ደኣ ኣብኡ እንድዩ ዘሎ። ንስኹም እኮ ብቐንድኹም መጺኹም ኣለኹም፣ ሽምኩም ከማን ኣየድልን እዩ። ናይቲ ብድሕሬኹም ዘሎ ሰብ ስለምንታይ ኢኹም ክረዲት ዘይትህብዎ ገለ ኢልና። ሕጂ ኣነ ነቲ ግጥመይ ባዕለይ ኣቦይን ኣደይን ኣኪበ ገለ ክሪኦ ኣይደልን እየ። ጥዑይ ጌርካ ጸሓፎ ገለ ኢልና ስሒቕና። ካብቲ ከምኡ ገይርዎ ጽብቕቲ ክስታይ እያ። ኖ፣ ብዙሕ ግዜ እውን ትለዓል እያ። ኣብዚ ከም ዝበልኩም ምስ ብዙሓት ስነ ጥበበኛታት ክንዕልል ከለና፣ ገሊኣቶም ኣብዚ ዕሊልና ምስ ከድና፣ ንዓይ ዘሰንበደኒ ናይ ቀረባ ሰባት ናተይ ዝገጠሙሎም ግጥሚ ነቲ ስራሕ ኣብዚ ኣልዒለዮ፣ እቲ ሰብ ነቲ ሰብ ከይጠቐሱ ከየልዓሎ፣ ወላ እቲ ስራሕ መዓስ ተጻሒፉ ከየልዓሎ ካብዚ ስቱድዮ ከይዱ። እቲ ንዓይ ብቐረባ ዝፈልጠኒ ሰብ ድሓር ድሕሪ ክንደይ ዓመት ገለስ እቲ ግጥመይ ስተ ኮይኑ እዩ፣ ስለ ዘየልዓሎ ስኸ ከይትኣትዩ ኢልኒ። ኢማጂን ሕጂ ይርድኣኒ እዚ ነገር እዚ። ኤኒወይ፣ ይርጋኣለም፣ ካብ ዝቢልና ናብ ገለ ገጽና ከኣ ክንከይድ ሕጂ። ተሪፋና ኣላ ሓንቲ ግጥሚ ክንዕልለላ ዝደሊ። ንኹሎም ግጥምታት ክንበጽሖም ኣይንኽእልን ኢና። ተስፋ ገብር ተዓዘብትና ምሻሎ ሓደ ብሓደ ናይ ይርጋኣለም ግጥሚ ኢልና ካብ ቀደም ኣምጺእና እንተ ነናቶም መግለጺ ከኣ ስለ ዘለዎም ውዒልና እንተሓዲርና ከማን ኣይከኣኽለናን እዩ። ቅድሚ ናብታ ግጥሚ ምስጋረይ ብኣኣ ዳርጋ ክውድእ ስለ ዝደሊ እቲ ዕላልና ኩሉ፣ ብዛዕባ መጽሓፍቲ ስሕት ኢልኪ ጠቕስለይ ጸኒሕኪ። ከምዚ ናይ መጽሓፍ ሓሳብ ከም ዘለክስ በጃ ገለ ብል ጸኒሑ። ሕጂ ንዓይ ብዙሕ የሐጉሰኒ። ከምኡ ብዙሕ ግዜስ ኣይንነግርን ኢና። እንተዘይነጊርና ኣይንፈልጥን ኢና። እንተዘይፈሊጥና ካብቲ ዝሓለፈ ኣይንመሃርን ኢና። እንተዘይተማሂርና ኣብ ገሊኡ ዝወስደና ነገር ኣይኮነን እቲ ወላ ሓደ ዘይምግባር። ኩሉ ሰብ ስንናቱ ዛንታ ኣለዎ ገለ ንብል። ሕጂ ስብከት ከይጅምር ኣብዚ፣ ናይ መጻሕፍትኺ ነገር ኣብ ቀረባ ግዜ ከም ሓሳብ ሒዝክዮ ዘለኺ ድዩ? ሕጂ ምስዚ ህይወትኪ፣ ሕጂ ካብ ኤሮጳ መጺኺ፣ እንቋዕ ደሓን መጻእኪ፣ ተስፋ ገብር ኣዕሪፍኪ ብጥዕና ክትህልዊ ብኩሉ ነገር። ግን ከም ትጽቢት ኣሎ፣ እቲ ሰብ ኣብ ኢዱ ክበጽሕ ስራሓትካ ይደሊ እዩ። ካብቲ ሶሻል ሜድያ ወጻኢ ከኣ በቲ ምሽ መንገዲ ኣሎ ክዓብየሉ ትደልዮ እቲ ስነ ጽሑፋዊ ነገራት። እዋ፣ ማለት ኣነ እዚ መጺአ ኣለኹ ኣብ ታሕታይ ቆላ ኮይና ትሒለ። ብዛዕባ መጽሓፍ፣ እወ፣ ማለት፣ መጽሓፍ ክኸውን ዝኽእል ድዩ ኣይኮነን ንጎኒ ገዲፍና፣ ግን ኣነ እቲአን ክብለን ዝደሊ ኣብ ሓደ እክብ ከብለን ደልየ ኣለኹ። ካብ መፅሓፍ ክንገብር ካብ ንሓስብ ነዊሕ ኮይኑ። ኣብ ኤርትራ ከለና ቅድም ምስ ዓወት ፍስሃየ፣ ናይ ክልቴና እስከ ናእሽቱ ከለኻ ሲ ክትገብሮ ትኽእል ክንገብር ኢልና ናይ ክልቴና ሓንቲ መፅሓፍ ናይ ግጥሚ ክንገብር መዲብና፣ ግጥምታትና ኣኪብናዮ፣ መሪፅና ካብተን ዝርካበን ማለት እዩ። መሪፅና ኣኪብናየን። ሽዑ ዓዊታ ስለ ዝገሸ፣ ኣነ ኸዓ ናይ በይነይ ክገብር እሞ ድሓን ካብ ከደ፣ እሞ ወሲኸ ገለ ኣብዚሐ ምስ ግዜ ምውሳድ መፅሓፍ ክገብር ፈቲነ። ናብ ወዲኤ ከዓ ገለ 80 ገለን ዝኾኑ ግጥምታት ዘለዋ ናብ ክፍሊ ሳንሱር ወሲደያ። እዚ እቲያ መፅሓፈይ ተቐቢሎም ንዓይ ከዓ ናብ ክፍሊ ሳንሱር የእትዮምኒ ማለት እዩ። ናብ ካልእ ብድሕሪኡ ተኣሲርኪ ብድሕሪኡ በቃ። ተኣሲረ እታ መፅሓፍ ኣብኡ ኣላ ማለት እዩ። ሕጂ ዝኾነ ሰብ ማስ ከምዚ ዘይትገብሪ፣ ከምዚ ዘይትገብሪ ይብለካ። እወ፣ ፅቡቅ ድሌት ናይ ሰባት ኣሎ። ኣነ ከዓ ብምሕጋዝ ናይ ሰባት ማለት ሲ ብጣዕሚ ዕድለኛ እየ። ከም ሰብ ምሽ ኣብ ጎንኻ ኣለኹ እዩ ዝብለካ። ናተይ ሰባት ኣብ ጎድና ኣይኮን ደሎ፣ ኣብ ውሽጢ እዮም ዘለዉ። ኣብ ልበ እዮም ዘለዉ። ማለት ሲ ከምዚ ክሳብ ክገብሮ፣ ኣብ ከምዚ ኣብ ስምዒት ይኣቱ እየ ሓደ ሓደ ግዜ። ዋ፣ ክሳብ ክንድዚ ይግባኣኒ ድዩ? ኣብ ከባቢ ዘለዉ ሰባት ኩሉ ግዜ ንምሕጋዘይ ከምዚ ወላ ወዲቖም ከለዉ ዝድግፉኒ። ኩሉ ግዜ ኣነ እዮም ማለት እዩ። ከምዚ፣ ስለዚ ስቕ ኢለ ክሓልፎስ ኣይክእልን እየ ንዓይ ማለት እዩ። ብዛዕባ ነብሰይ ተዛሪበሲ፣ ኣነስ ኣነ ጥራሕ ኣይኮንኩን። ኣበርክቶ ናይዚኦም ሰባት እዚኦም እንድሕሪ ኣልየዮ፣ ንዓይ ወላ ኣይትረኽብን እንትኾነ ኢኺ። እዚ ብኸምዚ ብጣዕሚ እግብቲ እየ፣ ሕጉስቲ እየ ገለ። ስለዚ ሰባት ከምዚ ግበሪ ምስ ይብለካ፣ ኣብ ኤርትራ ኮይነ ኣይክገብሮን እየ ማለት እዩ። ኣብኡ ከለና ኣጋጣሚ ዘይተላዕለት፣ እዚ ኣብ ቤት ማእሰርቲ ከለኹ ሓደ ሓደ ግዜ ክትወፅእ ከም ዝኾንካ ሓይሊ ትረክብ። ክወፅእ እየ ዝብል ሓይሊ ክወፅእ እየ ኢለ ምስ ሓይሊ ተሰማዓካ። ገብር፣ ሽዑ እንታይ ገይረ? እዚ፣ እዎ፣ ምስ ወፃኹ ክፅሕፍ እየ፣ መፅሓፍ ክገብር እየ ኢለ ሓሲበ። መፅሓፍ ክገብር ተኾይነ ግን እቲ ግጥምታተይ ክገብሮ ኣይክእልን እየ። ምኽንያቱ ኩሉ በጥቂሎሞ እዮም ማለት እዩ። መጀመርያ ግጥምታት ኣይነበራን፣ መእሰሪና ምኽንያት ካልእ እዩ ነይሩ ማለት እዩ። ከም ኩሉ ሰብ ምስ ወያነ ብዘለና ርክብ፣ ከም ኩሉ ኤርትራዊ ምስ ወያነ ብዘለና ርክብ ኢና ተኣሲርና። ምስ ወያነ ርክብ ኣለኩም ኢኹም ትበሃሉ? እዋ፣ ምስ ሬድዮ ናይ ተቃወምትስ ርክብ ኣለኩም። ኣጋጣሚ ዘን ናይ ኤርትራ ናይ ሬድዮ ማዕከናት ንሕና ምስ ኣሰርና እየን ተፈጢረን። ግን ምስ ናይ ወያነ ሬድዮ ስ ርክብ ኣለኩም ገለ እዩ ማለት እዩ። ሕጂ ናብ ካልእ ኣርእስቲ መተን ከይንኸይድ፣ እዚ ሽዑ እሱ ዘየለ ምስ ኮነ፣ እተን ሬድዮታት ቀፂለን፣ ንሕና ዋላ ምስ ተኣሰርና ስለ ዝቐፀለ፣ ሞይቱ ማለት እቲ ርእሲ። ሽዑ ብዛዕባ እቲ ግጥምታት ምዝራብ መፅዩ ማለት እዩ። እቲ ግጥምታት ከስ ሽዑ ግጥሚ ነናቱ ተርጓማይ ስለ ዘለዎ፣ ኦኬ፣ ኣነ ኣብ ኤርትራ ክሳብ ዘለኹ ናይ ግጥሚ መፅሓፍ ክሰርሕ የብለይን ኢለ ሓሲበ። ከምኡ ምስ ሓሰብኩስ ሓፂር ዛንታ ክፅሕፍ ጀሚረ። ሕጂ ሓንቲ መፅሓፍ ክትከውን ትኽእል ሓፂር ዛንታ ኣብቲ ቤት ማእሰርቲ ውፅእ ምስ በልኩ ክጠፍእ ስለ ዘይብለይ፣ ካብዚ ወፃኢ፣ ካብዚ ርእስቲ ንሶም ማለት ኣብ ዝኾነ ቦታ ኮይኑ ክፀሓፍ ትኽእል ኢለ ሓፂር ዛንታታት ፅሒፈ። ሓያሎ ሓፂር ዛንታታት ፅሒፈ ምስ ወፃኹ ከሕትሞ ድሓሰብኩ። እዚ ሕጂ ሓይሊ ክትረክብ ከለኻ ትሓልሞ እዩ ማለት እዩ። ምስ ወፃኹ እቲ ህይወት እውን ካልእ እዩ። እዚ ናይ መፅሓፍ ግጥሚ ከምዚ ናይ ሓፂር ዛንታ ገለ እንተሕተምኩ፣ መፅሓፍ ዘይትገብሪ፣ ከምዚ ዘይትገብሪ ገለ ምስ በልስ፣ ናይ ሓፂር ዛንታ እንተሕተምኩ ዶ ይሓይሽ ኢለ ሓሳብ ኣምፅአ ማለት እዩ። ዋ፣ ሰብ ንዓኻ ብሓፂር ዛንታ ዘይፈልጠኪ፣ ግጥሚ ደኣ ሒዝኪ ምፅእ። ኖ፣ ኖ፣ እቲ ግጥምታት እሞ ከምዚ እንዲሁ ክትብል ኣይትኽእልን ኢኻ። እሞ ግጥምታት ሲ ኣይሕትምን እየ ሕጂ። ምኽንያቱ እዚ በዓል ግጥሚ ሓወይ ከኣ ኣለዉ ተገቲሮም ዝፀንሑኻ ማለት እዩ። ግጥምታት ሲ ኣይሕትምን እየ ገለ ኢለ ተፀሚመ ሓሊፈየን ማለት እዩ። እንተን ግዜታት ሕጂ ኩሉ ኣኪበዮ፣ ክልተ መፅሓፍ ክገብረን እዩ መደብ ነይርኒ፣ ግን ሕጂ ምስ በዓል ኢሱ ኮይና፣ ኢሳያስ በየነ ኮይና ንክሳይ ንገብሮ ኣለና፣ ንመርፆ፣ ንፈልዮ፣ ናይ መወዳእታ መልክዑ ነትሕዞ ማለት እዩ። ስለዚ ካብአን ዝተመርፃ ኮይነን ሓንቲ ናይ መፅሓፍ ናይ ግጥምታት ኣብ ቀረባ ግዜ ተስፋ ገብር ክትሕተም እያ። ካልእ ኣብ ስራሕ ዝሰርሓ ዘለኹ ነቲ ከም ኣብነት ናይ ቤት ማእሰርቲ ቆንጪ ኢለ ኣዝዩ ቁሩብ ናይ ውሑዳት መዓልታት ከምዚ ሓሓሊፈ መምስ ገለ ተዘክሮታት ዝፅሕፎ፣ ንኣብነት ብዛዕባ ፈንቅል፣ ንኣብነት ብዛዕባ ገለ ዝፅሕፎ ምስ ቤት ማእሰርቲ ተኣሳሲሩ ዝኸይድ ፍጻሜታት ኣሎ። እሱ ዘይኮነ ግን 6 ዓመት እንታይ እናበላዕኻ ረሃፅካ እዚ ንብዓትካ እናሰተኻ ዝተሓልፈ ግዜ እዩ ማለት እዩ። ይትረፍ ኣብ 6 ዓመት 6 መዓልቲ እውን ከቢድ እዩ። ግን ኣብ ኤርትራ ከዓ 6 ዓመት ከዓ ብዙሕ ኣይኮነን። ምኽንያቱ ክንደይ ዓመታት ዝተኣሰሩ ኣሕዋትና ደቂ ሃገርና ደቂ እዮም ዘለዉ ማለት እዩ። ስለዚ ኣነ ነተን 6 ዓመት ከዓ ብመፅሓፍ መልክዕ ክገብረን እየ ማለት እዩ። ሓይሊ ይሃብኪ። ምኽንያቱ ናብ ክትምለሲ ኢኺ፣ ሓይሊ ክትምለሲ ኢኺ፣ ንኻልኣይ እንዳነበርክዮ ኢኺ ክትፅሕፍዮ፣ ፅሕፈት እንታይ ምዃኑ ስለ ዝርድኣኒ። እዋ፣ ይርድኣኒ። ሕጂ ኣነስ እዚ ከም ናይ እንታይ ገይረዮ እየ ሕጂ፣ እወ፣ ብዛዕባ ከመይ ጌርካ ኣብ ኣፍ ደገ ሞት ኮንካ ዝሓለፈ ህይወት ከመይ ጌርካ ትፅሕፎ ከም ዝኸብድ ይርድኣኒ። ግን ኣነ እንታይ ገይረዮ ኣለኹ ሕጂ፣ እቲ ዛንታ ናተይ ከም ዝኾነ ኣይኮነን፣ ናይ ዝኾነ ናይ ሓንቲ ኤርትራዊት ጓል ኣንስተይቲ እዩ። ኖ፣ ብጣዕሚ እየ ኮሪዐ። ሓይሊ ሃብኪ ክብለኪ ከለኹ ሰናይ ትምኒተይ እዩ፣ የኹርዐኒ። በቃ ከምዚ እንዳሓለፍኪ ነቲ ክትፅሕፍዮ ከለኽስ ክንምንታይ እንዳተቐንዘኺ ትነግርና ኣለኺ ስለ ዝረኣየኒ እዩ። ኣብ ዓወት የብፅሕኪ ይርጋለም ሓፍተይ። ተስፋ ገብር ከዓ ንሕና ኣብ ገዛና ወስድ ኣቢልና ኣብ ሳሎን ነንብባ መፅሓፍ ኣብ ሓፂር ግዜ ክንረክብ። ኣበይ ኮንኩም ተንብቡ ኣለኹም ክሓተኩም እየ። ምክንያቱ ኣነ እንዳነባዕኹ ዝሓለፍኮ ህይወት ንስኹም እንዳሰሓቅኩም ከተንብብዎ ከም ዝበሃል የለን። ኣጋጣሚ ኮይኑ ሕቆና ሂብናኪ። ይርጋለም፣ ኣብ መወዳእታ፣ ዳርጋ በቃ እንዳወዳእና ኢና። ይዝክሮ ሕጂ ሃገረ ጀርመን መፂእኺ ኣለኺ። ደስ ምበለኒ፣ ማለትሲ ኣብ ደሓን ቦታ ምህላውኪ ገሽኪ ምምፃእኪ ክፈልጡ እቶም ተኸታተልትና። ምኽንያቱ ምፅእ ኢልና ጥብ ኢልና ካብ ማይ ስርዋ ኣብ ፍራንክፈርት ንዛረብ ኣለና። ሕጂ ኣብ ጀርመን ገያሺት ዲኺ ዘለኺ? መቕማጥኪ ዲኺ መፂእኺ? ብዛዕባ እዚ እሞ ንገርና። ኣነ እዚ እቲ ጉዳይ ፔን ኢንተርናሽናል መጀመርያ ፔን ኤርትራ ምስ መፅአ ንዕኦም ምስ በዓል ኣብርሃም ማለት ምምፃእ ምስ ፈለጡ ኣፕላይ ገይሮምለይ ናብ ፔን ኢንተርናሽናል። ፔን ኢንተርናሽናል ከዓ ነቲ ወረቐት ከዓ ተቐቢሎም እንድሕር ንስኻ ኮይንካ እቲ ናይ ብሓቂ እቲ ኣብ ናቶም ዶኩመንት እውን ስለ ዝፀናሕኩ፣ ኦልሬዲ እቲ ፔን ዝበሃል ኣብ ሙሉእ ዓለም ነቲ ናይ ፀሓፍትን ናይ ናፃ ሓሳብካ ምግላፅ መሰልን ስለ ዝጣበቕ እቲ ናትኪ ጉዳይ ከዓ ይፈልጦ ስለ ዝፀንሐ እዚ ምስክርነት ናይ በዓል ናይ ፔን ኤርትራ የድሊ ነይሩ። ስለዚ ነቲ ሓሊፈ ጉዳይ ቅቡል ኮይኑ ማለት እዩ። ሕጂ ኣነ ኣይኮሩን ኣብ ናቱ ኔትወርክታት ኣለዎ፣ ኣብ ናቱ ኣብ ዝተመደ ማለት ንዓይ ክትወስደኒ ፈቃደኛ ኣብ ዝኾነት ከተማ ክኸይድ ነይሩኒ። ናይ ከተማታት እዩ እቲ ኔትወርክ። ሕጂ ኣብኡ ክኸይድ ነይሩኒ፣ ግን ኣብኡ ቅድሚ ምብፅሐይ ፔን ጀርመን ናይ ሓደ ዓመት ናይ ኢመርጀንሲ ማለት እዩ፣ ናይ ሓደ ዓመት ኣብዚ ናይ ስኮላርሽፕ ዝበሃል ዕድላት ኣሎ ማለት እዩ። ከምዚ ሕጂ ተረዲኤዮ ዘለኹ ትኽኢልካ ናይ ትምህርቲ ኣይኮነን ዋላ እቲ ንስኻ ክትረጋጋእ ምኽኣል ማለት እቲ ኣያታትና ገለ ልበሳጨውና ሲ ኣብቲ ናይ ጎደቦ ዓዲ ከዓስ ደሓን ኣጆኺ ደሓን ከምኡ የጋጥም ገለ ኢሎም ሲ የረጋግኡኻ ማለት እዩ። ሕጂ እቲ ኣብ ዓድኻ ዘይረኸብካዮ ዕድል ኣብዚ መፂኻ ደሓን ተረጋጋእ፣ ከምኡ የጋጥም እዩ። ስለዚ ስኽ ሕጂ ወላ ኣነ ክመሃር ገለ ኖ ዕርፊ ተረጋግኢ ገለ ሕጂ ዕሪፈ እየ ዘለኹ። ንሓደ ዓመት ኣብዚ መፅአ ዘለኹ፣ ብድሕሪኡ ዝኸውን ከዓ ሓቢርና ክንሪኦ ኢና ማለት እዩ። መርሓባ። ጥራይ ካብ ከምዛ ዝበልኩ ኸ ካብ ማይ ስርዋ ፍራንክፈርት ኢና ዘለና። ቤን ቤን ተራኺብና ስለ ክሓቱና ዝኾኑ። ቅድሚ ናብ ጀርመን ምእታውኪ ዝነበራ ሓፀርቲ መዓልታት፣ ምክንያቱ ድሕሪኡ ጀርመን ከም ዝመፃእኪ ፈሊጠ ኣነ። ናይ ኩልና ገለ እያ እታ ግጥሚ። ከይደ ኣለኹ ትብል ግጥሚ ኣላትኪ። ኣዝያ ነዋሕ እያ፣ ኣዝያ ተናኻፊት እያ። ከምዚ ሓደ እዋን ኣብ ንእሽተይ ናይ መዘክር ጽሑፈይ ተዛሪበላ ይፈልጥ እየ። ሕጂ ዋላ ንዓኺ ዓዲመኪ ከለኹ ትዛረቢ፣ እዚኣ ክትዛረበላ እየ። መብዛሕትና ኣብቲ ዝሓለፈ ዓመታት ካብ ኤርትራ ክንወጽእ ከለና መውጽኢ ዕድል ተረኺብና እናጣቓዕና ዝወጻእና ንበዝሕ። ኩሉ ሰብ ከምኡ ማለት ኣይኮንኩን፣ ወይ ከኣ ፈሊጥና ተሓጒስና ኣይኮንና እናጣቒዕና። ቧእ ተመስገን መውጽኢ ረኺበ ኣብ ገለ ዓዲ ነብሰይ ክኣልየሉ እንተዝበጽሕ ዝብል መንፈስ ይዕብልለኪ ካብቲ ትገድፍዮ ዘለኺ ንላዕሊ። ትገድፍዮ ዓቢ ከሎሲ በቃ መተንፈሲ ጥራይ ይርከብ ወጺኤ ቧእ በዚኣ ከምዚኣ ተተጣይሰ ከምዚኣ ገይረ ኩስቶ ሓወይ ከምዚኣ ገይርለይ። ብዙሓት ሰባት ቅድሜና ኢሎሞ እዮም፣ እዚ ርእስቲ ከራኹስ ኣይደልን እየ፣ ግን ወላ በዓል ዶክተር ርእሶም ሃይለ ህዝብና ወጽእ ኣሎ ዶላር እያ ከውጽእ ብሳንኪ ኣሎ ኢሎሞ። እዚ ነቲ ፍታሕ ናይ ህይወትካስ ብምህዳም ብምውጻእ መሽጎራጉር ርኽባ ኣቢልካ ክትወጽእ ከለኻ ከኣ ፌስታ ትገብር። ፌስታ ዝገበሩ ሰባት ኣነ ፈልጥ እየ። ሕጂ ከመይ ኣለዎ ግን ካልእ እዩ። ትኸይደ ኣለኹ ናይ ኩልና እዩ። ብዛዕባ ዕልልኒ ኣብቲ ግጥምኺ ዘሎ እንታይ እዩ ተሰሚዒኪ ክትወፂ ከለኺ? ካብዚ ኩሉ ዘዕለልክኒ ክትወፂ ከለኽስ ምስትንፋስ ዶ ኣይኮነን ተሰሚዒኪ? ገበንነት ድዩ ተሰሚዒኪ? ሓቂ ወላ ይኹን። እወ። እቲ ዝበልክዮ። እዚ መጀመርያ ከይደ ኣለኹ፣ ቅድሚ ብፅሑፍ ነዋሕ ስለ ዝኾነት ከምዚ ሓውሲ ክሊፕ ጌርና ኢና ጌርና። ኣብ ካምፓላ እያ ተመሊኣ፣ ሃገር ፅገ እዩ መሊእዋ። ሓወይ ክብሮም ፍስሃ ኸ ኣወሃሂዱ ክስታይ ገይርዋ ማለት እዩ። ሕጂ እሶም እዮም ከም ትርእይዋ ገይሮም፣ ኣነ ከም ተንብብዋ እየ ገይረያ። እሶም ሽዑ ከም ትርእይዋ ኸ ዓይኒ ወሲኾም ማለት እዩ። ስለዚ ኣብ ዩቲዩብ ናትኪ፣ ኣብቲ ቻነል ናትኪ ኣብ ዘመነይ ዝብል እውን ሰባት ክሰምዕዋ ከም ዝኽእሉ ይፈልጥ። እወ፣ ኣብ ዘመነይ ኣላ ሕጂ። ክብሮም ሓወይ እዩ ንዓኣ ክስታይ ገይርዋ። ሕጂ ናብቲኣ ግጥሚ ኣፀሓሕፋኣ ክንምለስ ማለት እዩ። እወ፣ ዝኾነ ሰብ ተሓጒሱ እዩ ዝወፅእ ካብ ኤርትራ። ምኽንያቱ ጌጋ የብሉን። ኤርትራ ሲኦል ስለ ዝተገብረት እዩ። ሕጂ ተሓጒስካ ምውፃእካ ናትካ ፀገም ኣይኮነን። ምኽንያቱ ካብ ሓዊ እንድሕር ኣጋጢሙ ኣብ ውሽጢ ገዛኻ፣ ብዛዕባ ኣብ ገዛኻ ስለምንታይ ሓዊ ኣጋጢሙ ገለ ኣይኮንካን ትሓስብ። መጀመርያ ህይወትካ ኢኻ ተድሕን። ስለዚ ኣብታ ህይወትካ ተድሕነላ ዘለኻ ሙድ ስለምንታይ ኣብ ገዛኻ ምዃኑ እቲ ሓዊ ደይዘከርካ ክትብሎ ኣይትኽእልን ኢኻ። ወይ እውን ኣርማድዮ ከተድሕን ጠጠው ኣይትብልን ኢኻ። እወ፣ እስኻ መጀመርያ ህይወትካ ኢኻ ተድሕን። ሕጂ እቲ ከም ንሕጎስ ዝገበረና ሓይሊ እቲ ንዓድና ሲኦል ዝገበረ ሓይሊ እዩ። ናትና ፀገም ኣይኮነን። ኣነ ኸዓ ማለትሲ ከም ዝኾነ ሰብ ኣብ ዓለም ዓዱ፣ ኣዲኡ፣ ስድራ ቤቱ ዘይፈቱ ሰብ የለን። ዝኾነ ሰብ ግን፣ ኩሉ ሰብ ግን ወፂኡ። ዝገርመኪ ነገራት ሕጂ ኣብ ሓወይስ እንታይ ኢልኒ፣ ዜግነትሲ ሓዲኦምስ ዜግነት ክወስዱ እዮም ገለ ማለት እዩ፣ ኣብ ዘለዉ ዓዲ። ሕጂስ ሓደ ኣቦና ሓደ ኣዴናስ ነናትና ዜግነት ክህልወና እዩ እኮ ሕጂ ካብ ዝመፅእ ዓመት ገለ ኢልኒ ማለት እዩ። ሕንሳስ እንተ ገዛና እዩ ሓወይ። ፍፁምን ኣነን ተመስገን ይኹን ዝብለን ዘሎ። ኣነ ፍፁምን ሕጂ ነናትና ዜግነት ክህልወና እዩ፣ ግን ኣቦና ሓደ ኣዴና ሓንቲ። እሱ ሕጂ ከም ስቕ እዩ ከምኡ ዝብል ዘሎ ማለት እዩ። ግን እንታይ ኢና ኮይንና ዘለና? ክልቲኦም ዝወለድዎም ከዓ ኣይፋለጡን እዮም ንሕልፈቶም። እዚ ኩሉ ዝኸውን ዘሎ ብሰንኪ ሓደ ሓይሊ እዩ ማለት፣ ኣብ ገዛና ብዘሎ መጋርያ እዩ ማለት እዩ። መጋርያ ከዓኒ መሞቒና ዘይኮነ መጥበሲና ስለ ዝኾነ እዩ። ኦኬ፣ ሕጂ ንዝኾነ ሰብ ክትወቕሶ ኣይኮንካን ማለት እዩ። ከም ገለ ሰባት ከዓ ኣነ ከዓ ከም ኩሉ ሰብ ክስደድ ተገዲደ ማለት እዩ። ከምዚ ንዓይ ኢደይ ጠውዮም ከም ዘሰድዱኒ እየ ዝሓስብ። ምኽንያቱ ኣቐዲመ ምስ ኩሉ ሰብ ተዝስደድ ነይረ፣ እቲ ዝኸፈልክዎ ዋጋ እውን ኣይምኸፈልኩን ነይረ። ሕጂ ኣነ ብሓይሊ ከም ዝደፊኦም ከም ዝሰጎጉኒ ገለ እየ ዝሓስቦ ማለት እዩ። ሽዑ መጀመርያ ክትወፅእ፣ በየነቲ ትወፅእ ኢኻ ትሓስብ። ምስ ወፃኻስ እንታይ እስካ ሓሲበ? እንታይ ኮይነ እየ? መን ኮይነ እየ ክምለስ ኢለ ሓሲበ። ሽዑ ናብ ዓድሲ መን ኮይነ እየ ክምለስ? ከምዚ በዚሐ፣ ከምዚ ደቀይ ሒዘ ገለ በዚሐ ድየ ክምለስ? ወላስ ከምዚ ኣብ ሳንዱቕ ናይ ሬሳ ኣትየ ድየ ክምለስ? ከምዚ ፀሓይ ዓደይ ትብል ግጥሚ ኣላትኒ። ኣብኣ ኮይነ ሽዓ መዓልቲ ዝፀሓፍክዋ። ፀሓይ ዓደይ ወይ በሪቓ ኸዓ። ግን በይና ካብ ትበርቕሲ ምስ ፍትሕን ምስ ሓቅን እንተትበርቕ ነይራስ ኣነ ኣይምወፃኹን። በይና እታ ፀሓይ ትበርቕ ደላ። እፈትዋ ከለኹስ ግን ተምፅኣለይ። ምኽንያቱ ፍትሕን ሓቅን ገዲፋ እያ ትበርቕ ዘላ። ርትዕን ሕግን ገዲፋ እያ ትበርቕ ዘላ። ግን እስከ ናይ መወዳእታ ዶ ይኸውን ይሪኣ ዘለኹ? ግን ተመሊሰስ ይሪኣ። እታ ፀሓይ ኣብ ዓለምና ዘሎ እኮ ንሳ እያ። ግን እታ ኣብ ኤርትራ ኮይነ ዝሪኣ ንዓይ ናተይ እያ ማለት፣ ናተይ ፀሓይ እያ። ስለዚ ተመሊሰስ ይሪኣ ዶ ኸውን እዛ ፀሓይ? ገለ ትብል ግጥሚ ኣላትኒ። ሸዓ ረፍዲ ዝፀሓፍኳ ማለት እዩ። ሽዑ እዛ ግጥሚ እዚኣ ትመፅእ እዛ ርእስና ኮይና ዘላ ማለት እዩ። ከም ዝኾነ ሽዑ በኽየ ማለት ሕቶ ምስ መፀኒ ኣብ ርእሰይሲ እንታይ ኮይነ እየ ክምለስ? በዚሐ ድየ ክምለስ? ሞይተ ድየ ክምለስ? ብምርኩስ ድየ ክምለስ? እንታይ እየ ኮይነ ክምለስ ምስ በልኩስ በኽየ። ሕጂ እቲ ንብዓት ከዓ ቀለም ምስ ኮነ እዛ ግጥሚ ወሊዱ ማለት እዩ። ከይደ ኣለኹ። ሕጂ ናይ ኩሉ ሰብ ስምዒት እዩ፣ እመንኒ። ኣነ ዓንተወይ ሰብ ክውንጅል ኢለ ኣይኮንኩን ኣምፂአዮ፣ ግን እቲ መጀመርያ በቃ መውፅኢኻ ኢኻ ትደሊ። እንዳወፃእካ ሽዑ ኣይትፅሕፎን ኢኻ። ሕጂ ናትኪ ኸ እንታይ እዩ ኮይኑኒ? ድሕሪ እዚ ኩሉ ዝሓለፍክዮ እዋንሲ ከይደ ኣለኹ በቃ በሊ ድበልኪ ክትብሊ በቃ ኢልክስ ገበንነት እናተሰማዓኪ እቲ ዝኸፈልክዮ ከሎ ገለ ምስ ኩሉ ፀገማሲ፣ ምስ ኩሉ ፀገማ ኣነ ይፈትዋ እየ ንኤርትራ። ኩሉ ሰብ ምስ ኩሉ ረኣዮ፣ ኩሉ ሰብ ተኾይኑ መውደቂኡ ጠፊእዎ የዕነን ኣሎ። በቃ ሕጂ ኣነ ኣይኮንኩን ዝብል ዘለኹ፣ ኣነ ወይኒ እየ፣ ኣነ ኤፍሬም እየ፣ ኣነ ዮናስ እየ፣ ኣነ ተስፋዬ፣ ኣነ መሓመድ እየ ማለት፣ ኣነ ሓሊማ እየ። ሕጂ ኩሉ ሰብቲ ኣብ ኤርትራ ዘሎ ሲ ምስ ኩሉ ጸገማቱስ ንዓዱ ይፈትዋ እዩ። ምስቲ ኩሉ ድኽነቱ ምስ ስድሩ ይፈትዋ ሰብ ሓደ ድዩ ናብራና ገለ። ስለምንታይ እቲ ወዲ ድኻ እንዳ ሃብታማት ከይዱ ዘይዝርፍ? ነታ ድኽነቱ ሲ ይነብራ እዩ፣ ይፈትዋ እዩ ገለ ማለት እዩ። ሕጂ ንሕና ንኤርትራ ኣዚና ኢና ንፈትዋ፣ ግን ዋጋ ዘሕትት ካብ ኮነ በቃ ከይደ ኣለኹ። ከምዚ ጽምም ደይበልኩ ከዓ ትወቕስኒ ዶ ትኾኒ፣ ግን ትርእዮ ከዓ ኣለኺ እቲ ሽግር። ተሳቲፍክና እኮ ኢኺ። ትሳ ትብለና ነጊርክና፣ እቲ ንሕና ንብላ፣ ከምዚ እቲ ክንብሎ ንደሊ፣ I don't know። ሓቢርኩም ሰዓን ነቲ ጸላእስ ክንዲ ትገጥምዮስ ትሃድምሉ ኣለኺ ዲኺ ክትብልኒ? ግን በቃ ትርእዮ ስለ ዘለኺ ኣነ ከዓ ከም ዝፈትወኪ ትፈልጢ ኢኺ። በቃ ከይደ ኣለኹ። ከይደ ኣለኹ በቃ ገለ ማለት እዩ። ይርጋለም። ኣብቲ ግጥሚ ኩሉ ስለ ዝበሃል፣ እወ። ሕጂ እውን ምስቲ ግጥሚ ክንገድፎም ኢና ንተኸታተልቲ መደብና፣ ከይደ ኣለኹ። ከይደ ኣለኹ። ምስ ገበታ ፍቕረይ ካብ ሰኣንኩ ዓቕሊ፣ ክሓይሽ ከይሓይሽ መለሳ ክደሊ፣ ናብቲ ርሑቕ ማዕዶ ከይደ ኣለኹ በሊ። ከይደ ኣለኹ፣ ከይደ ኣለኹ በሊ። ወላ ዘይናይ ልቢ ካብ ክሳድ ንላዕሊ፣ ሰናይ ጉዕዞ ዓዲ ሓጎስ እተዊ ኢልኪ መርቕኒ። ከም ኣያይ ከም ሓወይ፣ ከም ሳንዳይ ከም ሓፍተይ፣ ከም ጎረቤት ከም መተዓቢተይ፣ ከይደ ኣለኹ ደድሕሪ ባህጊ፣ ክሰምር ከይሰምር ኣብ ትሕቲ እዝጊ። ኢደይ እናንቀጥቀጠ፣ እግረይ ረድረድ እናበለ፣ ልበይ ኣቕለውሊዉ ከብደይ እናተገማጠለ፣ ትብዓት ከይዓጠኩ ክፈላለ፣ ክሃድም ነቒለ፣ ካብ ፍቕርን ካብ ሕቕፎን፣ ጽማመይ ምስ ሓቦይ ምንም ኣይተረፎን። ንኽፍለየኪ ከይሓፈርኩ ተመንየ፣ ተደፊኤ ተንበርኪኸ ጸልየ፣ ተመሲሉለይስ እነኹ ተፈልየ። ዕብራን ጎደናኺ ክፍንፍኖ፣ ሽምጉል መናድቕኪ ክጽየኖ፣ ንማይክን ኣየርክን ክሃድመሉ ዝገበሩንስ ኢዶም ኣይስኣኑ። ረኣይዮ እሞ ትግልብጥብጥ፣ ክንዲ ክመጻኪ ክርሕቐኪ፣ ክንዲ ኣብ ሕቕፎኺ ኣብ ማዕዶኺ ክኸውን እኮ እዩ ባህገይ ምስ ጸሎተይ፣ የንባህቆኒ መኣዲ እንዳማተይ። ከምዚ ዝገበሩንስ ልቦም ትሕረር፣ ዘርኦም ይህጎግ ድላዮም ኣይስመር፣ በጃይን በጃኽን ይኹኑ፣ ኣብ ዓዲ ሰብን እዝግን ይኮነኑ። እከይ ግብሮም ሃልሃልታ ክበልዖ፣ ደሃይ ኣውያቶም ረዳኢ ከይሰምዖ፣ ኣብቲ ዓለም በይኖም ገሃነም ትክዖ። ምስ ሕልሞምን ትልሞምን ይሙቱ፣ ብዓለባ ክፍኦም ይገነዙ፣ ደበስ ዝባደሙ፣ ደበስ ዝጸነቱ። ከይደ እሞ ከምዚ እየ ዘለኹ፣ እንታይ ትብሊ ኸኣ ክሰምዕ ምደለኹ። ሰኣን ልቢ ምጽናዕ፣ ሰኣን ገጥሚ ዓንጣ፣ ክንዲ ምምዛዝ ሴፍ፣ ክንዲ ምልዓል ዋልታ፣ ገሌኹም ብሓባር ከም ዕስለ ኣንበጣ፣ ገሌኹም ብሰዓብ ሕለፍ በብተርታ፣ ትሓድጉንስ ናበይ ኢኹም ኣታ? ኢልኪ ከይትቐብጺ ድማ ሓደራ። ትርእዮ ዶ የለኽን እዚ ናብራ? ንምጽናትና ወፈራ፣ ኣብ ቀብርና ዳንኬራ። ራኢናን ዕድልናን ጉዕዞናን ጽባሕናን ፈላልዮም፣ ኣርዒዶም ዓኒዶም፣ ኣቕቢጾም ኣንፊጾም፣ ይመናንሁና ከም ድላዮም። በቲ ጸድፊ፣ በቲ ጸድፊ፣ በቲ እቶን፣ በቲ ኣምዐ፣ በቲ ኳኺቶ፣ ንኸውን ዘይክወን፣ ንኣቱ ብዘይእቶ። ዓቕሊ ወዲኡ ትንፋስ ዝበልዕ፣ ልቢ በሲዑ ርእሲ ዝገምዕ ኮይኑና ምንባር ትርእዮ ዶ የለኽን? ከመይ ኢልካ እዩ ክሕደር ኣባኽን ምሳኽን? እናፈለጥኪ ዶ ከይትቕየምኒ? እናረኣኺ ዶ ከይትረግምኒ? በልኒ እምበር በልኒ፣ ወላ ከይፈተኺ፣ ወላ ምስ ኩራኺ፣ በልኒ በጃኺ። ዝኸድክዮ ቅናዕኪ። ጽልእኽን ቂምታኽን ይኹን እምበር፣ ነቶም መጽነትቲ ዓዲ፣ መባድምቲ ሃገር፣ ነቶም ዘይርቡሓት ውሑድ ፍቕዶም፣ ብተመልከተለይ ብደም ዘጨቀዉ ዓዶም፣ ብርሃን ከቲሮም ተጸልመቱ ቤቶም። ርገም እምበር ንዕኦም ንቶም ዘንፈጹኒ፣ ማዕዶኺ ክኸውን ፍቕርኺ ክጸውም ፈትየዮ ዶ ኢልክኒ? ዕድልኪ ሂቡኪ፣ ዕድለይ ሂቡኒ። ኣምላኸ ይሓሉኺ በለ ኸይደ ኣለኹ፣ ምስ ዋሕዚ ንብዓተይ ክብለኪ እንከለኹ፣ ዕዝር በሊ ግዲ፣ ብቁጽ በሊ ግዲ ከም ዘይትብልኒ ነብሰይ ይነግረኒ ኣሎ። እኳ ደኣ ኩሉ እናኸደ ሕቑፎኺ ስለ ዘቑረሮ፣ ውሽጥኺ ክርበሽ፣ መንፈስኪ ክቕሎ ይረኣየኒ ኣሎ፣ ይስምዓኒ ኣሎ፣ ኣብ ውሽጥኺ ዘሎ ዓደየ ወለሎ። ግልጽ ምልጽ ኣይትበሊ፣ ኣይትፈራረቒ ገጥ በሊ ዝብል ደሃይከ ናተይ ድዩ ናትኪ? ፈጺመ ገግየዮ። ሓደ እንዲናኸ ከመይ ኢለ ክፈልዮ? ዝተፈለኹኹስ ዘይሓሰብናዮ ዘይገመትናዮ ኮይኑኒ እንዳኣሉ ኩሉ ምሉ ወዮ። ኣንቲ መቐረተይ፣ ጣዕመይ መሰረተይ፣ ምጭውትን ጽብቕትን፣ ግድፍ ዘበልኩኹስ ክንደይ ከይጭክን። ክትነብዒ ክነብዕ፣ ክትስእኒ ክስእን፣ ጽምም ኢለስ ምሳኺ ዶ ይከውን? ኣብ መወዳእታ ይርጋለም ሓፍተይ የቐንየለይ ነዚ ክፉት ምሻሎ ንድሕሪት እንዳመለስኩ መሊሰን እንዳጎዳእኩ ከም ተዕልልኒ ገይረኪ። ነቲ ክትዝክርዮ ኣይትደልይን ትኾኒ፣ ዝጎድኣካ ነገር ከቢድ እዩ። ግን እዚ ኩሉ ብክፉት ክተዕልልኒ ስለ ዝገበርኩኺ፣ ስለ ዝፈተኺ ናይ ብሓቂ የቐንየለይ። እዚ ኸኣ እንታይ እዩ ዘርኢ? ከምዚ በቃ ስዒርክዮ፣ ነቲ ድሕሪት ዝመለሰኪ ስዒርኪ ደው ክትብሊ ስለ ዝኸኣልኪ ኢና ክነዕልል ዝኸኣልና፣ ክንትንትን ዝኸኣልና፣ ብተስፋና፣ ብሕልምና፣ ብኩሉ ነገር ክንዛረብ ዝኸኣልና። ናይ ሓያል ምዃንኪ ክገልጸልኪ ፈቱ። እንቋዕ ብሰላም ከምዚ ኢልኪ ሃለኺ። ኣብ መወዳእታ ክሓተኪ ዝደሊ ሕቶ እንታይ እዩ? ኣብዚ እዋን እዚ ብዝተፈላለየ መንገዲ ንኣሽቱ ንኣሽቱ ነገራት ጌርኪ ከምዚ ዝገለጽክልና ዓቢ መደብ ስለ ዘለኪ ናይ ምንጋር እውን ብመጽሓፍ ደረጃ ንኣሽቱ ነገራት እንዳገበርኪ ክትነግርና ጀሚርኪ ኣለኺ። ኣጋጣሚታት እንዳፈጠርኪ እንታይ ነይሩ ክተዕልልና ትደሊ? ብዙሓት ሰባት ከምኡ ትገብሪ ብምህላውኪ ኣብ ሓደጋ ከየውድቐኪ ዝምዕዱኺ፣ ምኽንያቱ ፍርሒ። ሕጂ ንምንታይ ከምዚ ክትዛረቢ? ገለ ተገበሩኺ ኸ ከምዚ ኢልኪ ትዛረቢ? ኡስ በሊ፣ ስቕ በሊ ብዘለኽዮ። ከምዚ ምሻሎ እንታይ ገድሽኪ ወጺእኺ እንዲኺ ዝብል ሰብሲ ኣሎ ኢለ ሓስብ። ኣጋጢሙካ ከኣ ኸውን እዩ። እወ፣ እዚ እወ የጋጥም እዩ። ምጽሓፍካ ብዙሕ ዓይነት የጋጥሙኻ። ብዘይካቲ ኣየጋጠመን ኢሎም የለን ዝብሉኻስ ማለት እየ። በቲ ሓደ ደረጃ እውን ኣይትበሊ ዝብሉኹስ ኣይሰኣኑን ኢለ ኣምን። እወ፣ ኣይትበሊ ዝብሉኻ ኣለዉ። እዚ ሓንቲ እንታይ እያ ብዙሕ ዝተሰርሓላ ኮይና ትስምዓኒ፣ ፍርሒ እያ፣ ራዕዲ እያ። ኣነ እዚ ተባዕ ኣይኮንኩን፣ ፈራሕ እየ። እዚ ኣብ ኤርትራ ምንባር ስለ ዘፍርሓኒ እየ ወፅየ እምበር፣ ክንድቲ ንኤርትራ ዘለኒ ፍቕሪ ክወፅእ ኣይምተገባኣንን፣ ከም ዝኾነ ሰብ ማለት እዩ፣ ከም ኩልና ማለት እዩ። ስለዚ ፍርሒ ስለ ዘለና፣ ስግኣት ስለ ዘለና ኢና ወፂና ማለት እዩ። ግን ፍርሕና ከዓ ኣብኡ ክንገድፎ እዩ ዘለና። ሒዝናዮ ክንስደድሲ ቦትኡስ ኣይኮነን ማለት። ፍርሒ እንድሕር ናብ ጀርመን ሒዝካዮ መፂኻስ ኣብ ምንታይ ኢኻ ክተቐምጦ? ቦትኡ ኣይኮነን እያ ፍርሒ ኣብ ጀርመን። ኣብ ኤርትራ ገዲፍካዮ ምጻእ እቲ ፍርሒ እያ ናተይ ርእይቶ ማለት እዩ። ሕጂ እዚ ፍርሒ ምሳና ሒዝናዮ ከም ንጓዓዝ ኣብ ካምፓላ እየ ፈሊጠ። ኣብ ካምፓላ ዝጽሕፍ እየ ነይረ ማለት እዩ። ሕጂ ሓደ መዓልቲ ኣብ ገለ መርዓ ከይደ ተዓዲመስ፣ እቲ ሰኣላይሲ ንእሽተይ እዩ ቆልዓ እዩ፣ ወዲ 25 ገለ እዩ ዝኾን በዓል ካሜራ። ሕጂ ኣብቲ ቀላይ ቪክቶርያ ንዛወር ነይርና ማለት እዩ። እቶም መርዓውቲ ሒዝና ናሰኒና ማለት እዩ። ሕጂ ጃልባ ጌርና ምስ ኣተና ንውሽጢ፣ ኣነ ከዓ ምስቶም ሰብ ካሜራ ተሰቒለ ነይረ ኣብታ ጃልባ። እቶም መርዓውቲ ከዓ ኣብቲ ሓደ ነይሮም ማለት እዩ። ሽዑ ገለ ንብል ነይርናስ፣ ተሰኣሉ በሉ፣ ፍሽኽ በሉ ከዓ። ካብ እዝግስ እምበር ደቂ ቀይሕ ባሕሪ ኢኹም፣ ኣብዚ ዶ መሓንበስኩም፣ ኣብ ባጽዕ እምበር ኣብዚ ሙኞኞ ዶ መሃለና ነይርና። ግን ንእሽተይ ቀላይ እወ፣ በቃ ደሓን እስከ ካብ እዝግስ ደቂ ቀይሕ ባሕሪ ኢና፣ ኣብ ባጽዕ ክንህሉ እዩ ዝግብኣና። ግን እስከ ተሓጎሱ ገለ ኢለ ማለት እዩ። ዓው ኢለ እየ። ነቲኦም መርዓውን መርዓትን ፈልጦም እየ፣ ግን ነቶም መርዓውቲ እየ ጸዊዐዮም። ሰሓቑ ገለ ማለት እዩ። እንታይ እሞ ክንገብር ኢለ ምስ በዓል ካሜራ መን ሽምኪ ኢሉኒ። እዚ ይምላእ ኣሎ ድምፅኺ ኢሉኒ። እሞ ኖ፣ ኖ፣ ማስ ንዓኽሲ ጽቡቕ ኣይኮነን ኢሉኒ። ሕጂ ኣይፈልጠንን ከ እዩ። ደሓን ዝወደይ፣ እዚ ኣነ ሕሳበይ ከፊለ እየ መፅየ ኢለ። ሕጂ እዚ ቆልዓ እዚ፣ ኣነስ ኣብ ናቱ ዕድመ ከለኹ ሲ፣ ፈጺመ እየ ብዛዕባ ክሳይ ደይሓስብ ነይረ ማለት እዩ። ብዛዕባ ፍርሒ፣ ብዛዕባ ገለ ማለት እዩ። ሕጂ ኸዓ ወፂኡ እዩ ዘሎ እዚ ሰብ እዚ። ሕጂ እቲ ፍርሕና ሒዝናዮ ንመፅእ። ናብ ዘይቦትኡ ከዓ ንወስዶ። ኣብ ፍርሒ ከዓ ነከፋፍል ኣለና። ኣነ ሕጂ ነከፋፍል ብኣኣ እየ ክዛረበኪ እወ፣ ደልየ። ፍርሒ ነከፋፍል ሕጂ ኣለና። ዋላ ሰብ ተቢዐ፣ ትብዓት ከማን ኣይኮነን፣ ሓቂ ኮይነ ምስ ነብሰይ ክብል እየ ምስ በለ። እወ። ክዛረብ ምስ በለ ሲ፣ እወ። ንኤፌ ክጽበዮ መስለኒ። ኦኬ። እታ ናተይ ጠጠው ኢላ ጸኒሓ። እወ፣ መለስ ለና ክምለስ ኖ፣ ኖ፣ ኣለና ደሓን እዚኣ ጥራይ እያ። ይርጋኣለም ትመለጥ ኣነ ይዛረብ ጸኒሓ። ነይረ፣ ናይ ይርጋኣለም። ኦኬ። ኦኬ፣ ጀምር። ንኺድ። ሕጂስ ፍርሒ ከዓሲ ነከፋፍል ኣለና መስለኒ። ከምዚ ንፈርሕ ጥራይ ኣይኮናን ዘለና፣ ነከፋፍል። ስቕ ደይ ትብል፣ ተኾንኳ ከምኡ ትብል፣ ሰብ ምስ ተብዐ፣ ተቢዑ ደይኮነ፣ ሰብ ምስ ሓቂ ምስ ተራኸበ፣ እወ። እዚስ ጌጋ እዩ ክብል፣ ጌጋን ሓቅን ክፈሊ ኣብ ዝኽእለሉ ቦታ ከሎ፣ ብውልቂ ዝጽሕፉልክስ እመንኒ እወ። ኣይሰኣኑን እዮም። እወ፣ ንምንታይ ኖ፣ ኖ። ሕጂ ትዛረቢ ወላ ድብሉኺ? ኣነ ሕጂ እንታይ ይብሉ ንመሲልኪ፣ እዚ፣ እሳ እኳ ብኸመይ ይሪኣ እየ፣ ገለ ሰባት ሕጂ ኣለዉ፣ ከምዚ ናይ ብርዒ ሽም ገይሮም፣ በቲ ልክዕ ሽሞም ዘይኮነ ገይሮም ይጽሕፉልካ ማለት ሲ፣ ሓሲኺ ክብሉኒ ኣይክእሉን እዮም። እወ። ሓሲኺ ክብለኒ ሓደ ሰብ፣ ኣብ ኣፈይ፣ ዋ፣ ከምዚ ትገብሪ ኣለኺ ገለ ኢሉ ክብድሃኒ ወፂኡ ኣይክእልን እዩ። ግን እንታይ ገብሩ ማለት ሲ፣ ጽቡቕ ኣይኮነን፣ ክሳይ ኣይኮነን፣ ከምዚ ሕጂ ካልእ ስርሖም እዮም። እቲ ስለምንታይ ከምኡ ትገብሪ ኢሎም ከጓጥጡልካ፣ ከፍርሑኻ ስለ ዘይክእሉ፣ እዚ ስቕ ምባል ሲ በቲ ለባም ዝመስል ኣካይዳ ክብልዎ ዝደልዩ ወላ ኣለዎ ማለት እዩ። እሳ እውን ግን ንባዕላ እወ። ፍርሒ ምክፍፋል እያ። እወ፣ ነኖ እዚ ሓደ ሰብ ሲ ደሳለስ እንተኾይንክ ደኣ ኣቋሪፅክዮ፣ ኣርባዕተ ክፋል ምሽ ደው ኣቢለ እያ። እንተኾይንክ ደኣ ኣቋሪፅክዮ፣ ዘይትቕፅልዮ ዝነበርኪ ኢሉኒ ሲ፣ ዋ፣ ነኖ፣ እቲ ኣነ እንዳበኸኹ ዝሓለፍክዎ እንድፀሓፍክዎን ሲ፣ እስኹም ከኣ ከምዚ ንዓኹም ተኸይፎም ኢለስ ክቕፅሎ ኣይቅፅሎን እየ ገለ ኢለዮ እንዳተላገፅና ማለት እዩ። ነኖ ትቅፅልዮ ነይርኪ ኢሉኒ ሲ፣ ዋ፣ ኣንታ ወደይ እንዳደወልኩም ከኣ ተፍርሑና ኢለዮ ይላገፅ እየ ነይረ። ፍርሒ ብመዓንጣኺ እንተኣትያ ወላ ብመጥባሕቲ ትወፅእን እያ ኢሉኒ ማለት እዩ። ሕጂ ኣብ መዓንጣና ከኣ ፍርሒ ኣትየና እዩ ማለት እዩ። ወላ ካብ ዘየለ ኢና ንፈርሕ ማለት እዩ። ኣብ ካምፓላ ኮይኑ ሲ ካብ መን እዩ ዝፈርሕ እዚ ቆልዓ እንተኢልኪ፣ እዚ ካብ ከምኡ ዓዲ ፍርሒ ከይትብሊ። ወፂኻ ከለኻስ ምስ ፍርሒ ከምዚ ደቂ ቀይሕ ባሕርስ ኣብዚ ንእሽተይ ቀላይ ከመይ ጌርኩም ትስዕስዑ፣ ትሕምብሱስ የፍርሕ እዩ። እወ፣ የፍርሕ እዩ። ሕጂ ኣነ ኸኣ እዚ ተቢዐ ኣይኮንኩን ዝብሎ ብዙሕ ግዜ። ኣነ ወላ ሓንቲ እኮ ኣይገበርኩን። ንዓይ ዘጋጠመኒ እየ ጽሒፈ። ንዝኾነ ሰብ እኮ ኣነ በግስ ኣይገበርኩን፣ ኣይወንጀልኩን እኮ። ኣነ ሕጂ ብኣኣ እየ ክዛረብ ደልየ። ንዓኣ ትብዓት ተድልየኪ ድያ ዛንታ ክምንጋር? እወ እሞ፣ ኣነስ ተቢዐ እወ፣ ኣይኮንኩን። ትብዓት የድልየኪ እንድዩ፣ ግን እንታይ ማለት ኖ። እየ? ክትፈርሒ ይግባኣኪ ድዩ ምንጋር ዛንታ? ኣብኣ እኮ እየ ድብል ዘለኹ። ሕጂ ትብዓት ብዛዕባ ንዓኻ ዘጋጠመካ ጸገም እዚ ዓው ኢልካ ክትዛረበሉ፣ ሼር ክትገብሮ፣ ዛንታኻ ምናልባት እወ ትብዓት የድሊ ይኸውን፣ ኣየድልን ይኸውን፣ ካልእ ሕቶ ይኸውን። ፍርሒ ኸ ክስምዓኒ ነይርዎ ድዩ? ኣነ እንታይ ገይረ ድየ? ኣነስ ከምዚ ኣጋጢምኒ ጥራሕ እየ ኢለ። ንዝኾነ ሰብ ክሳይ ኣይገበርኩን። ኣነ ዛንታ እየ ዝጽሕፍ ዘለኹ። እቲ ዛንታይ ዛንታ ወይኒ ኮይኑ እንተተረኺቡ ካልእ ጉዳይ እዩ። እቲ ዛንታይ ዛንታ ዮናስ ኮይኑ እንተተረኺቡ ካልእ ጉዳይ እዩ። ኣነ ይርጋኣለም ፍስሃ መብራህቱ እዚኣ ኣጋጢማትኒ ኢለ ኣለኹ። ትውዳእ። ሕጂ ኣብዚኣ ኣብ ምንታይ ኣነ ንዓይ ፍርሒ ተድልየኒ ማለት እዩ? ብዛዕባ ነብሰይ ምዝራብ? ብዛዕባ ዝኾነ ካልእ ሰብ ኣይተዛረብኩን። ከም ዝበልክዮ ጽሑፋት ተካፍሊ ስለ ዘለኺ፣ ሕጂ እውን ካብቲ ጽሑፋትኪ፣ ካብቲ ኢልክና ገለ ናብኡ ኢና ንምለስ ዘለና። ኣብ መርበብ ሓበሬታ ናይ ፔን ኤርትራ ኣርባዕተ ክፋላት ዝኸደ፣ ኣብኡ ብዘካፈልክዮ ቁሩብ፣ ቁራቦ ካብቲ ናይ ማእሰርትኺ ዓመታት። ኣብኡ ኣብ ሓደ ኣዝዩ ተንካፊ ክፋል ነይሩ፣ ናይ መርመራኺ ክፋል። እዋ፣ ኣብ ካልኣይ ክፋል መስለኒ። ሕጂ ኣብኡ ገለ ኣይኣቱን እየ፣ ኣይኣቱን እየ። ምኽንያቱ እቲ ዲቴይልስ እዩ፣ ሓበሬታ ኣለዎ፣ ሰብኣዊ ኸ ኣይኮነን። ካልእ ጽቡቕ ኣለና ንዛረበሉ፣ ርግኣለም እታ ሓፍተይ፣ እታ ጸሓፊት፣ እታ ሓላሚት ገለ ብኡ ክንዛረብ ኢና። እሱ ኸ ኣሎ፣ ዝኾነ ሰብ ከንብቦ ዝደሊ ኸ ኣብኡ ከይዱ ክረኽቦ ክእል እዩ። ኣብኡ ግን ዝጠቐስክዮ ሓደ ነገር ነይሩ፣ ኣብ ናይ ምርመራ ጉዳይ ኣካላዊ፣ ተቐይሩ እቲ ምርመራ። ካብ ኖርማል ናይ ቃል ምርመራ ኣካላዊ ተቐይሩ ጎነጽ ኮይኑ፣ ኣካላዊ ጎነጽ ኮይኑ ኣብ ምትህርራም ምድጉዳግ ተበጺሑስ ኣብ ሕክምና ንነዊሕ ዓመታት ብሰንኩ ተዓቂብኪ ኔርኪ፣ ትእለይ እውን ኔርኪ። ሽግር ከም ዘጋጠመኪ እውን እቶም ብቐረባ ዝፈልጡ ሰባት ይፈልጡ እዮም። ሕጂ ጥዕናኺ ከመይ ኣለኺ? ንዕኡ ዘንበበ ሰብ ከመይ ኣለኺ ክፈልጥ ይደሊ እዩ። ከመይ ኣለኺ? ንእሽተይ ብዛዕባኡ ወላ ክትበጽሕዮ ደይ ትደሊ ደረጃ ድዩ ክትብልና ትደሊ ባዕልኻ ዓቂንኪ፣ ምኽንያቱ ኣብቲ ናትኪ ስቓይ ካብኡ ክሰምዖ ትደሊ። ኣብ ናትኪ ስቓይሲ ገለ ክረክብ ኣይደልን እየ። ክሳብቲ ክትነግርና ትደሊ ጥዕናኺ ከመይ ኣለኺ? ክሳብ እንታይ እዩ ተበጺሑ ነይሩ? ሕጂ ኸ ከመይ ኣለኺ? እዋ፣ እዚ ኣብቲ ጽሑፍ ከም ተገሊጹ ኣሎ፣ ንዓ መእተዊ ክትኮነና ትኽእል። እዚ ኣብቲ ቤት ማእሰርቲ መጺኡ ሓደ ሰብ ኣብ ሸላ ምስ ኣተወ፣ ኣብ ኮንቴነር ምስ ኣተወ፣ ሓደሽቲ እሱራት ይመጹ እዮም። ገለ ሕጂ ንመምስ ካልኣይካ ሲ ተዕልል ኢኻ። ኣብኡ ነዊሕ ዝገበረ 5 ዓመት፣ 10 ዓመት ገለ ዝገበረ ጸንሓካ ካልእ ሓድሽ መጺኡ ምስኡ የዕልል። ሕጂ ክልተ እሱራት ሲ ብዛዕባ የዕሊሎም። ሓንቲ ጋዜጠኛ ነይራ፣ ከምዚ ገለ ምስዞም እንዳ ዜና ሓንቲ ጓል ኣላቶም፣ ከምዚ ከምዚ ኮይኖም፣ ከምዚ ሰለስተ ሰብኡት ኮይኖም ሃሪሞማ፣ ከምዚ ኮይና፣ ከምዚ ኮይና ኢሉስ የዕልሎ ነይሩ። ሕጂ እቲ ዝዕለል ዝነበረ ሓድሽ እሱር፣ ኣነ ካብ ሕክምና እየ ደቂሰ ዘለኹ። ግን ሓውየ ማለትሲ ክንቀሳቐስ እኽእል ገለስ ነይረ ማለት እዩ። መጀመርያ ዊልቸር ገይረ ዝኸይድ ነይረ፣ ዳሕራይ ግን ብዓረብያ ትኸዲ ከም ብዓረብያ ዝነበርኪ እኸይድ ነይረ። ሰሚዐ። ሽዑ ግን ሓውየ ብዝነበርኩሉ ግዜ ክሕከም መፅዩ ማለት እዩ። ዳሕራይ ምስ ኢመርጀንሲ እዩ መፅዩ። ለይቲ ሰዓት 10 ድዩ ገለ ኣምፂኦሞስ ተሓኪሙ ኢመርጀንሲ ተገይሩሉ ተመሊሱ። ሽዑ እንታይ ኢልዎ ነቲ መዳቕስቱ፣ እዚ እቲኣ ጓልሲ ኣይፀንሐትንን፣ እቲኣ ጋዜጠኛስ ኣይፀንሐትንን ኣብ ሕክምና ኢልዎ። ኣብ ሕክምና ኣላ ምሽ ኢልካ፣ እዋ ኣይፀንሐትንን ኢልዎ። ሽዑ ከዓ ኣይሓሾን ከዓ ኣብ ሳልስቱ ከዓ መፂኡ። እዋ ናበይ ደኣ ከይዳ እሞ ለይቲ እንዲ ሰዓት 10 ናበይ ክትከይድ እሞ ትኽእል? እንድዒ ሓካይም ገለ ንኣሽቱ ዋልድ ፀኒሐናና ንሰን እየን ክስታይ ገይረናልና ገለ። ብድሕሪኡ ከዓ መፂኡ ናበይ ደኣ ወፂኣ ክትከውን ትኽእል? ሞይታ ክትከውን፣ ክልቲኤን እየን ድኾና። እንድሕር ናብ ሕክምና ዝኸደ ሰብ እንድሕር ዘይተመሊሱ ወይ ሞይቱ ኣሎ ወይ ወፂኡ ኣሎ ማለት እዩ። እንታይ ደኣ ገለ ኢሉ ሓሲቡ። ሽዑ መሊሱ ካልእ መዓልቲ ከዓ መፂኡ። ዋ፣ ኣይፀንሐትን እዚኣ ጓል ወፂኣ ደኣ ከይትኾን? ኖ፣ ኖ፣ እንተወፂኣስ ምሰማዕና ነይርና፣ ሓካይም ከይዶም። ኖ፣ ኖ፣ ምሰማዕና ነይርና፣ ክትወፅእስ ኣይትኽእልን እያ ገለ ተባሂሉ። ደሓር እቲ ረቡዕ ረቡዕ ሕክምና ዝምፃእ ረቡዕ መፂኡ ማለት እዩ። ኣነ ከዓ 5 ወርሒ ደቂሰ ኣብ ሕክምና ሓውየ ክኸይድ ዝኽእል ኩሉ ነገር ኮይነ፣ ምስኦም ንሱ ተሓኪሙ ክምለስ ኣነ ከዓ ምስኦም መፅየ ማለት እዩ። መፂኡ ስምዓኒ እቲኣ ጓል ሕጂ እውን የላን ወፂኣ እያ ኢልዎስ። ዋ፣ እንታይ ትብለላ? እዛ ጓል ምሳኻ ድመፀት እኳ እያ ኢልዎ። እዚኣ ድያ ኢልዎስ። ኣብ ምንታይ እያ ደኣ ሃሪሞማ ማለት እዩ? ሰለስተ ሰብኡት ኣብ ምንታይ እያ ደኣ ሃሪሞማ ማለት እዩ? ኣነ ሕጂ ሳይ መሲልዎ ነይሩ ካብተን ሓካይም ካልእ በቃ ፊዚካሊ ገለ ሰለስተ ሰብኡት ሒዞም ክሃርምዋ ድኽእሉ ፊዚካሊ ሲ ገለ እዩ ዝሓስብ ዘሎ ማለት እዩ። ኣብ ምንታይ ደኣ ሕጂ እዚኣ ንጥቀመላ ነይርና ማለት እዩ። ናብታ ሕቶ ንገጻ እያ ማለት እዚ እወ ከምኡታት ጸገም ኣጋጢሙ ነይሩ። ኣነ ደጋጊመ ዝብሎ እዚ ናተይ እቲ ዝኸፍአ ዛንታ ናይ ኤርትራ ኣይኮነን። ይትረፍ ዶ ንኻልእ ህዝቢ ንዓይ እኳ ማለት ሲ እዚ ናትካ ቃንዛ እንድዩ ዝኸብድ ወላ ንዓይ እዚ ካብዚ ናተይ ቃንዛ ንላዕሊ ንዓይ ዝኸብደኒ ናይ ካልእ ሰብ ቃንዛ እየ ዝፈልጥ። ስለዚ ናተይ እቲ ዝኸፍአ ኣይኮነን፣ ግን ከምኡ ኣጋጢሙ እዚ ንዝተወሰነ ግዜ ብዊልቸር ይኸይድ ነይረ፣ ብዓረብያ ይኸይድ ነይረ ብሓሊበት። ሽዑ ድሕሪ 5 ወርሒ ኣብቲ ሆስፒታል ምድቃስ እዚ ተመሓይሸ መሊሰ ናብ ቤት ማእሰርቲ ተመሊሰ። ብድሕሪኡ ዳርጋ ንከባቢ 4 ዓመት ጸኒሐ ማለት እዩ። 3 ዓመትን ገለ ናብቲ ቤት ማእሰርቲ ጸኒሐ ዳርጋ 4 ዓመት። ድሕሪ ሓዊኺ ምምላስኪ፣ ድሕሪ እቲ ሓደጋ ማህረምትን ንቤት ማእሰርቲ ተመሊስክስ 4 ዓመት ብድሕሪኡ ቤት ማእሰርቲ ገይረ እዎ። ጸኒሕኪ? ማለት ናብ 4 ዓመት ዝጸጋጋዕ 3 ዓመትን ገለ ወርሒ ኣዋርሕን ድሕሪኡ ጸኒሕና። ምኽንያቱ 2 ዓመትና ከይመልአ እዩ እቲ ማህረምቲ ኣጋጢሙ። እዚ 4 ወርሒ ዳርጋ 4 ዓመት ጸኒሐ እምበር ብድሕሪኡ 4 ዓመት በልዮ ማለት ሲ 3 ዓመትን 10 ወርሕን ከባቢ ዓይነት ማለት እዩ። ብዝኾነ ኣብ ክሳይ ከይኣተና ስለዚ ኣብ መዓልቲ ገለ ጌጋ ከየብል ኢለ እየ ከምዚ ተረዲእኒ። ስለዚ ብድሕሪኡ ከምኡ ጸኒሑ ማለት እዩ ከም ብሓድሽ። ስለዚ ከምኡ ኣሎ። ሓንቲ መዓልቲ ዘይርስዓ ኣሎ። ካልእ መርመራ ብድሕሪኡ? እወ፣ ግን ክስ ኣይኮነን፣ ከምዚ ማህረምቲ ደይኮነ ሲ ካልእ መርመራ ማለት እዩ። ሓንቲ መዓልቲ ኣላ ዘይርስዓ ኣብኡ ሲ ኣብቲ ቤት፣ ኣብቲ ሕክምና ደቂሰ ከለኹስ ኣብቲ ቤት ማእሰርቲ እቲ ግዜ እንዳነውሐ ምስ ከደ ነቲኦም ናትካ ኣብ ደገ ትፈልጦ ሰብ እናሃሰሰ እዩ ዝኸይድ። ነቲኦም ኣብኡ ትፈልጦም ሰባት ጥራሕ እናረኣኻ ትኸይድ። ሕጂ ቤተሰበይሲ ተኣሲሩ፣ ከም ዝተኣስረ ከኣስ ኣይፈልጥን እየ። እሱ ግን ዘዝመጽእ ሓድሽ እሱር ስለ ዝዝንተወሉ ብዛዕባ ይፈልጥ እዩ፣ እንታይ ከም ዝገጠመኒ ከምዚ ይፈልጥ እዩ። ኣነ ኣብቲ ሕክምና ደቂሰ ነይረ። ድሓር ድሕሪ ክንደይ ኣዋርሕስ ክሕከም ከኣ ንሱ ክረአ ማለት ናብ ዶክተር ክቐርብ፣ ኣነ ግን ደቂሰ ኣለኹ። ዶክተር ክቐርብ ሲ መጺኡ ሓንቲ ረቡዕ ማለት እዩ። ሽዑ ምጽእ ኢሉስ ምስ ረኣኽዎ ሲ ከምዚ ርኢ ጥምት ኣቢለዮ ሲ እንታይ እስከ መሲሉኒ ድወጻኹ ካብ ቤት ማእሰርቲ። ንሱ ኣትዩ ዶ ይኾን ሓሲበ ሲ። ምኽንያቱ ንሱ እዩ ሓድሽ። ንሱ እንድዩ ሓድሽ። ሕጂ እቲ ቤተሰበይ ሲ ከምዚ ናይ ፋሚሊ ኣባል ናይ ቤተሰበይ ብምርኣየይ ሲ ከምዚ ተኣሲሩ ደይኮንኩ ሓሲበስ ወፂአ ኣነ መሲልኒ ካብ ቤት ማእሰርቲ። ወፂአ ድየ ገለ ኢለ ማለት እዩ። ክሳብ ዝምለስ ናብ ውነይ ሲ ግዜ ወሲድለይ ማለት እዩ። ምኽንያቱ እቲኦም ስድራኻስ ረሲዕካዮም እያ። ሽዑ ኣብ ቤተሰብካ ገለ ትርኢ ከላ ድሓር ብዝኾነ ከምዚታት ኣሎ። እንቋዕ ብሰላም ወጻኺ። እንቋዕ ብሰላም ጸናሕኩም። እንቋዕ ስለዚ ኣብዚ ምሳና እዋን ኮፍ እዚ በልኪ። ያ። ከምዚ ትርእዩኒ ዘለኹም፣ ማለት ሓደ ሓደ ጸገማት ኣሎ። ሕክምና ይገብር ኣለኹ። ካምፓላ እውን ሕክምና ገብር ነይረ። ሕጂ እውን ሕክምና ዝምልከት ይገብር ኣለኹ። ግን ክሳብ ክንድቲ ወሪዱ ዝነበረ ኣይኮነን። ሕጂ ኣብዚ እዋን እዚ ጽቡቕ ኣለኹ፣ ኣምላኽ ይመስገን። እንቋዕ ከምኡ ኾነ ይርጋለም ሓፍተይ። Thank you። ጥዕና ይምነየልኪ። ኣብ መወዳእታ ንዓኺ ዕድል ክበኪ ንተኸታተልትና ድሕሪ ዝገበርናዮ ዕላል ተስፋ ይገብር እቲ ሕቶታት ክለዓል ዝደልይዎ ኣልዒልናዮ ተናኺፍናዮ እውን ክንከውን ካልእ ኣጋጣሚ መጽሓፍ ኣመሪቓ ኢልና ኸኣ ክንሕጎስ ክንድሰት ገለ ንራኸበሉ ኣጋጣሚ ክፍጠር ኢለ እየ ዝኣምን። ኣብ መወዳእታ ግን እቲ ዕድል ንዓኺ ክበኪ እየ፣ ምስ ተኸታተልቲ ትፋነዊ ወይ ዝኾነ ዘለኪ ሓሳብ ክተካፍሊ ንዓኺ ገድፎ እየ እቲ ዕድል። እዋ፣ ማለትሲ ንገለ ሕቶታት መሊሰ ክኸውን ብግቡእ ተረዲኤን መሊሰዮን ክኸውን ተስፋ ገብር። ሕጂ እውን ከመስግን እየ ዝደሊ። ማለትሲ ኣብ ጎነይ ብምዃን፣ ኣብ ውሽጠይ ብምዃን ዝሓገዝኩምኒ፣ ማለትሲ ኣሕዋተይ፣ ቤተሰበይ፣ መተዓቢተይ፣ መሓዙተይ፣ ፈተውተይ፣ ካምፓላ ምስ መጻኹ፣ እዚ ኣብ መላእ ዓለም ዝርከቡ መተዓቢተይ፣ እዚ ገንዘብ ብምውጻእ ሰዲዶምለይ። ዋ፣ ክሳብ ክንድኡ ኸ ይግብኣኒ ድዩ ገለ ክሳብ ትብል ኢኻ ትኸውን ማለት እዩ። ስለዚ ከመስግኖም እዩ ዝግብኣኒ ንኹሎም መተዓቢተይ፣ መሓዙተይ፣ ኣሕዋተይ፣ ፈተውተይ ኣብ ጎነይን ኣብ ውሽጠይን ስለ ዝኾንኩም ኣዝየ ዘመስግነኩም። ክብረት ይሃበለይ። ዋ፣ ላቭ ኤረና ኸዓ ክብረት ይሃበለይ። ገንዘብኪ፣ ጥዕና፣ ሓጎስ፣ ኩሉ እቲ ክትርእዮ ትብህግዮ ነበርኪ ንምነየልኪ ምስ ኩሎም መሳርሕተይ። ክቡራት ተኸታተልቲ መደብና፣ ከምዚ ትከታተልዎ ዝጸናሕኩም ናይ ሎሚ ትሕዝቶ እዚ ነይሩ። ኣብ ዝመጽእ እዋን ብኻልእ ጋሻ፣ ብኻልእ ኣርእስቲ ኢና ደጊምና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።